تجزئتنا مريم مهارنا كريستوس بنت تجزئتنا مريم مهارنا كريستوس بنت تجزئتنا مريم مهارنا كريستوس بنت تجزئتنا مريم مهارنا كريستوس إذا ساعات دي آمن بارسقا قويتنا يس كريستوس أم مقابرن مفس أمتا ساعات ما ألتانيا كمون دك أسام سالمة سلزغوني كم ودعتا قزي عد مسب تقصر أي مسقانا صوروت سناي نقر نقبر لنا يقرب هذا دي أبيهر بون قويتنا أملقنا المدحنا يس كريستوس نمسكنا لنا شاورنا رودي إناني حلبنا نغربنا أنت قبلنا أنت معك منا نطنعنا سعد جاونا بتحنا أيوب جوم بدا قدس على الديان وكل زمن وطنان بفصم سلام كحلونا كل نزغ الجابير أملخنا لمن لنا وقويتنا الجابير كل التحزاب بون قويتنا أملخنا مدحنا يسكر سوس لعلو كل قبرن ما انت كل قبرن أوش تخل قبرن مسكنك كلنا سلا سور كنان زرد أخنان زحل خنان نبخاون سلا زقرب كنان تقبل كنان سلا دعوب كنان زتنع كنان سعد جاون سلا زبصح كنان مسكنك وقويتا يقرب لنا ومفكر سب سلزن لمنك لنا كم محرت كون لنا نزا قدس على الديان كل زمن وطنان نعقب فرا بفصم سلام كم فصم هبنا كل قناعة كل مكران حبهم كورن زخنه لقبر سيطانن مخرخو فعصبات من لعل سلان وقويتا كبر كاب كل هجب خاون أرح كاب دريا أبزل لنا يبتعون أرح زتعمن زحشن عززلنا كمان من كربيتن كل حال سلان كان رجل سلطان ذهب كان نسخاهم كاب كل خفاد حننا بالهنا برنا فتناي تأتونا حدا ود خاقتنا ملقنا مدحنا يذكر صوت من تفر سبيل بزقور محرت نقرتان مشاغا معرم حوم زغون منفس كل سنة مسقانا كبرن صنعات بوزل لك من كل سعن نزل علم امين يعني الصحا مزمور حمسان حدا واملاك كم سالخا محرني كم تعبير راغا أبساي دمسس كم أبساي تصبي كحصبني كم حاتياتي وين هتريني أنا أبساي فلت علخمو حاتياتي كل جزيب كدما إيو بزربا خاص عدق كفردخان صوهن كاتركبسي أنا أخاطراي بدلكو أبكد ميخا أكاي قبركو نوبا أبسات ولدكو نيكا أبا حاتيات نستني نو نحك أوشتي غاترليو أب حبو انتو مهرني انت خصارت سمع ذات ريني كبررك صعوده صبني تنزغت قد كاين عسكم تحقوساس بهتان حقوسنا اسمعني قد كاب حطياتي كولو نبزل لعبسايون دمسسو وأملاك صوري لب فطر اللي صنع منفس كاوشتي حدث كاب قد كاي دربيني قدس منفس كاون يتقدفني حقوس مدحان كام لسلي بفقادنيا منفسون دقفني ما قد خان مفرسهم مرم إيه حتى أنا بخاكم اللص إيام وأملاك مدحاني كاب عدادم أنا قفني لساني صدقا علي بكتب له يا ويتا افي مسغان وتنغرس خنا فريك فات مسوات بها بلكاني تزيكون اسم قرب كل كانره مسوات مرارايت وغني خمو مسوات املاخ سور منفسيو واملاخ نسورون كتكتن بايتن اونيخا نصيم صغخا سناي غبرلا حكاتيات يرسالم وندا شو موسى صدقي بزحر مسواتي ومل مسوات بحك بلكايو شو عم مسويخا راحو قرب الكايم هللويا صلات كذي دكاس كرسان قسين أملاقين مسكان أقربلو حاتياتيك حد قال لك لمنو عليه وتسمع لنا مزمور داوود 230 أبونا بملأك السلام مزمور داوود 230 حدن حبتنا رزنت مزمور داوود 230 كلتن أدينا ممهر سارة أبونا يقي تعميد الله أراي رزنت حتى دحن كبسها أنا كبريها بالله مزمور داوود 233 أدينا ممهر سارة مزمور داوود 234 أدينا إلسابيت مزمور داوود 234 مزمور داوود 237 حبتنا تمنيت مزمور داوود 238 حبتنا رحاسة شملاش حاونا يسيف انتلي مساخي ترحاس حبتي مزمور داوود 241 ملكت قبر الله والله بونا هم يوعلكم እግዚአብሔር መስገን ዘበና አገልግሎትኩም ይባረክ መዝሙር ዳዊት 142 አዴና ብረይ መዝሙር ዳዊት 146 አዴና መምህር ሰራ
መዝሙር ዳዊት 147 ኣዴና ኤልሳቤጥ وقت نوع ايوه الراي كفتنا يا الحني هراي ودي خنتو خنكي حابتنا ممهر تمنيت مزمور داويت 148 عاويل كتب سهلنا يا اخي ابز ودا اخلو መዝሙር 148 ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኩም ሰራዊቱ አመስግንዎ ኣተን ፀሓይን ወርሕን አመስግንዎ ኣቶም ብሩሃት ከዋኽብቲ አመስግንዎ ኣቶም ናይ ሰማያት ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እሞ ንስም እግዚአብሔር የመስግንዎ ዘለዓለም ዓለም ኣቆሞም ዘይሓልፍ ሕጊ ሃቦም ንእግዚአብሔር ካብ ምድሪ አመስግንዎ ኣቶም ገበላት ባሕርን ዓሙቕ ኩልኩም ኣቶም ሓውን በረድን ኣሰሓይታን ግመን ቃሉ እተስልጥ ህወብላን ኣቶም ኣኽራንን ኩራቢትን ኩልኩም ፈረይቲ ኣእዋምን ጽሕድታትን ኩልኩም ኣራዊትን ኩልኩም እንስሳ ለመም እትብሉ ነፈርቲ ዕዋፍን ነገስታት ምድርን ኩልኩም ኣህዛብን መሳፍንትን ኩልኩም ፈረቲ ምድርን ጓጓዝን ጎራዙን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚአብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግነሉ ሃሌሉያ ሃሌሉያ امين قال هو يسمع الله ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ንጽናዕ እስራኤሉ ንጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቁፎ ንኣምላኹም ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከም ትዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ለምን ኩሉ ሰዓን ይሰግደልካ ኣሎና ኣሜን امين قال هو يسمع لنا أدينا إلسابيت كفلتات صلوت انه بكلمة قنع فرادي كفلتات صلوت انه بكلمة فرادي وقوم تدالي له كتي اما قاعد حالفه ادمين هونانين نفردن بقوع سلط زخونه ببزي حدياتي رعدن انقطقطن አለሁ ግን ከነፍሰ ግና ኣብ መሬት ክነብር ካብ ኣለኹ ዝተነሲሐ ምክንያቱም መሬት ኣብ መቃብር ኣይወድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስትረኪ ተንሴኪ ናብ መድህንኪ ብንስሓ ኦ ኣምላኽ መሓረንን ሕድሕነንን እናበልኪ ተማፀኒ زبادة فردنا بتقدسني فون قال هو يسمع لنا حبتنا رزنت أبزت عامك كحبرني أخي أدينا ممهر سارة موائل سب زي ودا إذا علم زخان زل علم زنبر ند زخونسي الرب ما أنسب زي ودا زي علم زي ካብ እዚኣ ከዓ ንዘለዓለም ዝነብር እንተዝኸውን ሲ ነፍሰየ ንጹር ዝኾነ ምክንያት መሃለወት ነይሩ ግን ከእቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምዝቕላዕ ኣብ ኃጢአት ዓራት ተሰጢሕኪ ኣብቲ ሸለልተኛን ከዳን ስጋኺ ከለኺ እንታይ እዩ ትትህብዮ መልሲ ኦ ክርስቶስ ኣምላኸ በቲ ኣዝዩ ዘፍርህ መንበር ፍርድኻ እስንብድ ነቲ ዘላለማዊ ፍርድኻ እውን እንብርከኽ
በቲ መለኮታዊ ነፀብራቃዊ ብርሃንካ እንቀጥቅጥ ኣለኹ። ኣነ ህሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኸ ኣነ ገበነኛ እሞ ይቕረበለለ ይብል ኣለኹ። ይዘኒ ወዘልፈኒ ወላለም ዓለም ኣሜን። ቃለ ህይወት የስማዓልና ኣዴና ብረይ ኦ ንጽሕቲ ድንግል ኦ ንጽሕቲ ድንግል ናባርያኺ እቲ ቁልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካበይ ኣርሕቕ እዮም። ነታ ሕመምትን ነፍሰይ ብክንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ። ምክንያቱ ንስኺ ከኣሊት ምሕረትን እትልምና ኣላይ ተኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ኣሜን። ቃለ ህይወት የስማዓልና ሓውና ዮሴፍ ኦ ጎይታ በዛለይት እዚኣ ንዓሞ ሰላም ከመይ መሲኹም? እግዚአብሔር ይመስገን። ኦ ጎይታ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ኣለወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኾነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ከዓ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒናን ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና ትዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ኣረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ። ኦ ጎይታይ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወተይ ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዕናት ልቢ ትመጽእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴ ግርማን ይግባእ ሎምን ኩሉ ሰዓን ንዘለኣለም ኣሜን። ቃለ ህይወት የስማዓልና ሓብትና ትርሓስ ውዳሴ ስሉስ ቅዱስ ከመይ ምስኩም ኩልኩም? እግዚአብሔር ይመስገን። ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምንታና ዝተሰቐለ መሓረና። ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሰልሲቲ መዓልቲ ካብ ሙታት ተንስአ ብምስጋና ናብ ሰማይ ዝዓረገ ኣብ የማነ ኣቦ ዝተቐመጠ ኣብ እያዋንን ሙታትን ክፈርድ ከም ብሓዱሽ ክመጽእ እዩ። ጎይታዬ መሓረና። ምስጋና ንኣቦን ወልድን መንፈስ ቅዱስን ሎሚ ንኹን ሰዓት ዘለዓለም ዓለምን ኣሜን። አሜን። ቃለ ህይወት የስማዓልና ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። ኦ ጎይታ ኃጢአትና ሕደገልና። ኦ ጎይታ በደልና ይጸብጽበልና። ኦ ጎይታ አበሳና ይቅረበልና። ኦ ጎይታ ንሕማት ካብፀሓየሞ እንቲ ትቅዱስን ኳልካ ፈውሶም። ኦ ጎይታ ነቶም ዝሞቱ ቦታትናን ኣዴታትናን ኣሕዋትናን ሓትናን ከዓ ነፍሶም ኣዕርፍ። ኦ ካብ ኃጢአት ዝዝኾንካ ጎይታ መሐረና። ኦ ካብ ኃጢአት ዝዝኾንካ ጎይታ ርድኣና፣ ልማናናኻ ተቐበለልና። ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ። ኣሜን። ኦ ጎይታ መሐረና፣ ጎይታ መሐረና፣ ጎይታ ባርኸና። ኦ ጎይታ ብቕዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትካ ትምጻእ፣ ፈቃድካ ኣብ ሰማይ ከምኡ ድማ ምድሪ ይኩን። ንዕለት መግብና ለማህበና
نان جودلنا بدلهم كم زحدقنا لهم بدلنا أسانا دقلنا كفاد احنا نمبر فتنا يتأتوني نجسين حيلين كبرين نزل علمنا تكايما أمين أوزت يا مريم نايك قدس كبري ملا سلام تا سلام لك له أهلنا غد نقلي غي بسقاهون نقلي خي أدى إجابي ارتقاعد قيتا سراوي السلام لك له نسغيكا وأنا السبرغتيغي فركر سغم برغي أملتا سقا يا بير مساقي أوفس تدس بلكي حتياتنا سريلنا نفتو ودغي يسوس كريستوس من تانا حرت لمن لنا آمين ቃለ ሕይወት የስማዓልና ሓብትና መምህርቲ ምኒት ምስጋና ንቅድስት ድንግል ማርያም ቅድስት ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ዕርገልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክና ቅድስቲ ድንግል ሰላም ንብለኪ ሓጢኣት ነብስና ሓዲጉ ክምሕረና ናብ ግልጋል የምንልና ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብዕድገት ሓጢኣት ክጽግወና ለምንልና ናይ ሓቂ ንግስቲ ድንግል ሰላም ንብለኪ ንኣማኒኤል ኣምላኽና ዝወለድክና ኩርዓት ዘርእና ሰላምታ ነቕርበልኪ ድንግል ጎይታና ኢየሱስ ክርስቶስ ተኣምነት ኣማላዲት ሓጢኣትና ምእንቲ ክሓድገልና ተዘከርና ቃለ ሕይወት የስማዓልና ኣዴና ኤልሳቤጥ መእተዊ ጸሎተ ሃይማኖት ኣደ ሓቀኛ ብርሃን نخبركي أو قدست دنقل ولادي أملاح مدحن عالم ስለዝወለድክልናን መጺኡ ኸኣን ነፍስና ስለዘድሓነና ነመስግነኪ ኦ ጎይታናን ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሓዋርያት ምጉሶም ንሰማዕታት ኣኽሊሎም ንጻድቃን ዕልልታኦም ንቤተ ክርስቲያን ጽንዓትን ሓጣኣን ሕድገት ብሓደ ዝመለኮቱ ሰሉስ ቅዱስ ነበስር ንሰግደሉን ነኽብሮን ኦጎይታ መሓረና ኦጎይታ መሓረና ኦጎይታ ባረኸና ኣሜን አሜን ቃለ ሕይወት የስማዓልና ሃብትና ረዘነት እንኳዕ ድሓን ብድሓነ ሰላም ተመለስኪ ዝጥዕመኩም እንተኮይኑ ናይ ሃይማኖት ጸሎት ሽቦናይ ቃለ ሕይወት የስማዓልና ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልድ ኣብ ዋህዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ዝቃለገሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መፅሓፍቲ ከም ዝተፃሕፈ ኣብ መበል ሳልሳይ መዓልቲ ካብ ምዉታን ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማናዊ ብኡ ተቐመጠ ከም ብሓደሽ ንሕያዋንን ምዉታንን ክፈርድ ክብሪ ክመልሲ መንግስቱ እውን መወዳእታ ይብሉን ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ዝሰግደሉን ነመስግኑ ብነቢያት ዝተነግረ እዩ ልዕሊ ኩሉ ናይ ሃዋርያት ጉባኤ ዝኾነ ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሳኤ ምዉታን ዘለኣለም ዝመጽእ ህይወት ተስፋ ንገብር ኣሜን ጎይታ ጸሎትና ሰሚዕኻ ሓጢኣትና ሓደገልና ክርያላይሶን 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 ክርያላይሶን
ክሪያላይሶን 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 አዴና ብረይ ቅዱስ ቅዱስ እሺ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን በክብርኻ ብልግስኻ ሙላኣት እየን ወንኩሉ እትመልኽ እግዚአብሔር አቦ መሐረና ጎይታ ሰራዊት አምላክ ኃይለታት ምሳና ኹን ምክንያቱ ኣብ ግዜ ሽግርናን ጭንቅናን በዘካ ኸረዳ እየብልናን ወአምላክ አባና ሕደር ንበደልና የቅሬታን ምሕረትን ግበረልና እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢአትና ምእንቲ እቲ ኣብ ልዕሊና ዝስምዕ ቅዱስ ስምካ ኢልካ ወጎይታ ይቕረበለልና ወጎይታ ከም ምሕረትካ ደኣ እምበር ከም ተግባርና ኣይኹን አሜን በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ ወጎይታ ብቕዓት ግበረና ምስጋና ከምዚ ኢልና ሆና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማህበና እና ንበደል ተፋድኽነና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ይማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ብስጋኹን ድንግል ኢኻ ደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረካ ርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኹም በቓል ሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ እንቲ ትቅዱስ ምካልካ ተዓርቐና ንሕደገልና ኣምላኽ ብሰላም ክንሓድር ሰላማዊት ዘይትሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላን ክህልወና ከዓ ናይ ሰላም መልኣካ ለኣኸልና ጸጋ ምርህራይን መፍቀሪ ሰብ ዝኾነ ሓደ ወድኻ ጎይታና ኣምላኽናን መድሓኒና ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ዋህወት መንፈስ ቅዱስን ምስጋና ይግባአካ ዕጀን ንዘለዓለም ዓለምን ኣሜን ነፍሲ ወከፍ ሰዓት ዝፅለት ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ክብረት ስገደልካ ክርስቶስ እመን ኣምላኽና በዓል ነዊሕ ተቤስን ብዙሕ ምሕረትን ብሰናያት ተመላኸ ርሕሩሕን ነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጥቢ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ እንትፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኦ ጎይታ ምንቲ ፅበዮም ዘሎ ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ትቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈወስ
ሓጢኣትና ክደገልና ካብ ኩሉ ክፉእ ሓዘንን ስቅያት ትብርድኣና ብልውና ምክንዕቆብ ብቅዱሳን መላእክትኻ ሓልወና ኣብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ወጎይታ ብቑዓት ግበረና ብምስጋና ከምዚ ኢልና ክንፅልይ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን كم هابنا نحن نزودلنا ودلهم كم تحدقنا له بدلنا نعسنا ندقلنا فارقنا ننبر بسطا من تكون من قسم حيلين كبر نزل علمنا كاين معمين وزت يا مريم هناك قدس قبريل ملا سلام تا سلام لك حلنا غدن قليخي بسقاقون دن قليخي عدى جابير سوات ويتا سراوي سلام لك لكم نسغيك وعن استبرغتي غبرك رسفهم برقي وملتا تسقى جابير مساغي وفست دس والكي ኃጢአትና ሰሪየልና ነፍቶ ወድኽ ኢየሱስ ክርስቶስ መንታና ምሕረት ለምንልና አሜን። ስለቃላቱ እግዚአብሔር ዝተመስገነ ይኹን። ተጸለየ ጸሎት ኩሉ ተነበበ ንባባት ኣብ ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና። ኩልኹም ህዝበ እግዚአብሔር ካብቲ ዝተፈላለናሉ ግዜን ሰዓትን ክሳብ ሰዓት ዝብድሓነ ሰላም ዓቂቡ وكل عبسنا بدلنا عشنتنا بعين محرت تميتو عبز قدس قبائي خنساتف زردعنا نزدقفنا نزنقا قحنا لعلى بحري فتارينا أملاك قدسان ناي بحر مسقانا يبصحيو نقول لهم لا تنقزيكم من سراحكم من عرفتكم من هواهيتكم بانك عدوان بتبعاتن تكاتات الوزر لهم قاتوا بحب إزر إكزابير سيتس أدكان أسبته تاني خفلكم لومي كان فقاد إكزابير نريو هايمانة عبو معراف 7 شديشن كفلي 38 ካብ ቁፅሪ 23 እዚ ናይ ቅዱስ ቄርሎስ መልእኽቲ ኢና ክንርኢ ካብ 23 ኢና ክንጅምር መወከሲ ናይዚ ጽሑፍ ግን ኣብ ክፍሊ 39 25 እዩ ዘለና ብሓባር ማለት እዩ ዘጸአት 33 ቁፅሪ 10 ሓብትና ረዘነት ዮሐንስ ወንጌል ምዕራፍ 1 ቁፅሪ 18 አዴና ብረይ ቀዳመይቲ ጴጥሮስ ምዕራፍ 1 ቁፅሪ 12 ሓውና ዮሴፍ ንባብ ካብ ቁፅሪ 23 ናብ ኣቦና ኣቤ መልአከ ሰላም رايح ما أخلا أبولو لي تسمعت بيلو اللبن حجة قرب نشتي لا سواب بنات سمعت بقول نسلا زلا سابيل الله بس نشتي حجة صبو حجة صبوت الله هره مرة معرف 7 شديشن بزر 38 كفل 38 بزر 13 أبزي شامناي كفل زي مليسو خمز بله نعبن والدن منفس قدسين تنتن تفصاميتن كم زي بلهم نفلتنا والد جناب ده حراي زمن فقد أبون منفس قدسين سبق خون فتوى أبن منفس قدسين جناب زخنا نجار سجا كم زي لبوس وين ساتهم بسجا مكرهم تقبلوا أين فلتنا انت عيدا لتني إجزابير أب تني إجزابير أب أرأيون بهلاوية ثم عررين حدق البينو توارده ملك أساب لبيسو دما إشجاع تجلسه بوها مكرا تقبله إشجاعون حاتيات من انتخاب دما بمثال حاتياتنيا سجام انتانا مكرا تقبله كفلي 39 قصري 15 كم بحدش أبزخ فلي إزي كم زبالة سجاب ملباس سب انت زي كون ناف فطران كا انت زي ورد نيرو فطران كري وي مخالون كتمتو زي كلو كا دك سب تراي هيكونون انت ايدا سماويان ملائكون بب ملكهم من ارأيهم من امسكنتن منفساويانن بتزنبرو هلاويو كتمتو اي مخالون عليه وقت
ዘጸአት ምዕራፍ 33 ቁጥሪ 20 ሰብ ሪኢኒ ብሂወት ኣይነብርን እሞ ገጸይ ክትርኢ ኣይትኽእልን ኢኻ ድማ በለየ። ቃል ህይወት የስማዓልና። أبونا يقرب أبي هنلعب زنا السايماني حراي هذا كي فوالا كحجزك كني دهن كس نو أبي أبزناي سايكوينا يوحنس قال يوحنس معرف هذا غزر 10 أسر شمان تنده يوحنس هو يوحنس أسر شمان بنفس التليفون كم قالوا فين يوحنس تبع دحن كاسيل كان رخبا دحن سجميل التليفون هم قالوا فين دحن ما حجزك كنده بقال أي تنببه بك أي حاجة اشترخي بيه حراي ወንጌል ዮሐንስ ምዕራፍ 1:18 ሓደ እኳ ንኣምላኽ ዝረኣየ የልቦን እቲ ኣብ ሕቑፉ ኣቦኡ ዘሎ ሓደ ወዱ ንሱ ኣግሃዶ። ስለ ቃላቱ እግዚአብሔር ዝተመስገነ ይሁን። ቀዳማይ ጴጥሮስ ምዕራፍ 1:12 ንዓኻትኩም እምበር ንርእሶም ከም ዘየገልግሉ ተገሊጸሎም። እዚ እውን በቶም በቲ ካብ ሰማይ እተለኣኸ መንፈስ ቅዱስ ገይሮም ወንጌል ዝሰበኹልኩም ሕጂ ተነገረሎም። መላእኽቲ ናብኡ ክትጥምቱ ኣዴና ብረይ ሚት ኣይኮነትን ኣላ እቕሬታ የሴፋ ሓወይ ኣዴና ብረይ ሚት ግብር ሕጂ ሚት ኮይና ኣላ ጽቡቕ ቀጽል የሴፋ ሓወይ እቕሬታ ተገልጸሎም። እዚ እውን በቶም በቲ ካብ ሰማይ እተለኣኸ መንፈስ ቅዱስ ገይሮም ወንጌል ዝሰበኹልኩም ሕጂ ተነግረልኩም። መላእኽቲ ናብኡ ክጥምቱ ይበሃ እዮም። ቃለ ህይወት የስማዓልና ይብህጊኦም ቃለ ህይወት የስማዓልና መወከሲና ኣብ ቁፅሪ 27 ኣብ ትንቢት ኢሳያስ 53 ቁፅሪ 2 ኣዴና ኤልሳቤጥ ትንቢት ኢሳያስ 53 ቁፅሪ 2 نباب أبونا خساب زنبوبلنا 53 قصر خلته إساياس أوه كفلي 4 قصر 36 أبونا بملأك سلام نباب نباهم كفلي 4 قصر 36 كم بحدش أبسال سايدرسانو كرسوس حدا مخانو أب تزاربلو أب كفلي 49 كم زبله እግዚአብሔር ቃል ባዕሉ ብእምንቲ ክንኣምን ሰብ ኮነ እቲ ተዋህዶ ስጋና ከዓ ምስኡ ሓደ ገበሮ ነባቢትን ለባዊትን ነፍሲ ዘላቶ ስጋ ካብ ድንግል ንባዕሉ ፈጠረ ብዘይ በይነ ሓጢኣት ካብቲ ናትና ዝኾነ ሓንቲ እኳ ኣይሓደገን። ኣዴና ኤልሳቤጥ መዝሙር ትንቢት ኢሳያስ 53 ቁፅሪ 2 إساياس ديا قصر خندي قصر هي كلته 53 قصر خلته لو توكل إن هلا ربنا يحج رحيبه الله قال كنبه الرايش ايش قدر خلت دي أبا هو صبغ الله نادينا إلسابي الراي باريعو خم تنفرن خمتي خاب نقص مدري زو سورن كيت بيت واي تايد هذيك كيت بيت ጨብጨበ صبغ الله ጨብጨበ ሱርን ጨብጨበ ፍቃድ እግዚአብሔር ነበረ መልክዕን ወቃበን ኣይነበሮን ምስ ረኣናዮ ዘብህገና ትርኢት ኣይነበሮን። ቃለ ህይወት የስማዓልና ምዕራፍ 72 ንሰጋገር ኣለና ክፍሊ 41 ኣብ ክፍሊ 41 ኣብ ቁፅሪ 1 ሓብትና ትርሓስ ዕብራውያን ምዕራፍ 2 ቁፅሪ 16 ሓብትና መምህር ትምኒት
ግብረ ሐዋርያት ምዕራፍ 13 ቁፅሪ 23 ንባብ ቁፅሪ 1 ኣቦና ብመልአከ ሰላም ናባኹም ምዕራፍ 77 ክፍሊ 41 ቁፅሪ 1 ኣብቲ ናይ ሕቶ መበል 71 ካብ ዘርአ ዳዊትን አብርሃምን ህላዌ ሰብነት ወሲዱ ካብ ማፀን ቅድስቲ ድንግል ማርያም ፈጠሮ ናይ ዕለት ጥንሲ ገበሮ ቃለ ሕይወት ሓብትና ትርሓስ ተሓረ 14 16 ሓንቲ ሰቕቲ ሓተ ጠሚረን ኣሎ ጽቡቕ ኣላ ብሓንሰብ ኣለዋ ጽቡቕ ኣላ እሺ እምበኣርሲ ብሓቂ ንዘርኢ አብርሃም ኣልዓሎ እምበር ንመላእኽትሲ ኣየልዓሎምን እሞ እቶም ውሉድ ብደምን ስጋን ካብ ዝሓብሩስ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምንቲ ክስዕር ንሱ እውን ዲያብሎስ እዩ ነቶም ፍርሃት ሞት ዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራም እንትኸውጦም ኢሉ ንሱ እውን ብኡ ሓበሮም ቃለ ሕይወት አሜን ሕይወት معنا ግብረ ሐዋርያት ምዕራፍ 13 ቁፅሪ 23 አምላኽ ከም ተስፍኡ ካብ ዘርኡ ንእስራኤል መድሓኒ ንሱ ከዓ ኢየሱስ ኣተንስአ ቃለ ሕይወት የስማዓልና ምንባብ ናይ ክፍሊ 42 ቁፅሪ 2 ኣዴና መምህር ሳራ ሮሜ ምዕራፍ 1 ቁፅሪ 13 استيعبنا እግዚአብሔር ይደግፍኩም አቦና ሮሜ ምዕራፍ 1 ቁፅሪ 3 ብሪሃ በለ ቁፅሪ 2 መሊሱ ኣብቲ መበል 75 ሕቶታቱ ከም ዝተጻሕፈ ካብ ዘርኢ ዳዊት ባዕሉ ሓድሽ ስጋ ንባዕሉ ፈጠረ ካብ ቅዱስ ስላሴ ከዓ ሓደ ገበሮ ስጋ ካብ ጥንቲ ማዕርነት ዘይነበሮ ክኸውን ከሎ ምስኡ ብተዋህዶ ማዕረ ገበሮ በለ ንሱ ሓደ ካብኦም ንዝኾነ ድማ ስሉስ ቅዱስ ንሰግድ ቃለ ሕይወት የስማዓልና ኣዴና መምህር ሳራ ሶሪ ሚዩት ፀኒሐ ሮሜ ምዕራፍ 1 ቁፅሪ 3 ጽቡቕ ኣላ ብዛዕባ ወዱ ብስጋ ካብ ዘርኢ ዳዊት እተወልደ ቃለ ሕይወት የስማዓልና መወከሲና ኣብ ክፍሊ ቁፅሪ 4 ወንጌል ዮሃንስ ምዕራፍ 1 ካብ 1 ክሳብ 14 ሓብትና ረዘነት ገላትያ ምዕራፍ 4 ቁፅሪ 4 ኣዴና ብረይ ንባብና ካብ ክፍሊ 43 ቁፅሪ 3 ቁፅሪ 3 4 ይዝቕፅል ኣቦና ብመልአከ ሰላም ናባኹም ቁፅሪ 3 ኣብ መበል 83 ሕቶታቱ ከዓ መሊሱ ከም ዝበለ ነቲ ዝለበሶ ስጋ ብዘይ ምፍልላይ ብተዋህዶ ሓደ ገይርዎ እዩ እሞ ከምዚ ክንብል ይግባእ ጎይታና ኢየሱስ ክርስቶስ ንኣምን ከመይ ንሱ ባዕሉ ሓደ እግዚኣብሔር ወዲ እግዚኣብሔር እዩ ንሱ ብሓቂ ካብ እግዚኣብሔር ኣብ ዝተወልደ ቃል እዩ ቅድሚ ዓለምን ቅድሚ ዘመናትን ምስኡ ዝነበረ እዩ ባዕሉ ከዓ ብዳሕራይ ዘመን ዳግም ካብ ቅድስቲ ድንግል ብስጋ ተወልደ ነቲ ተዋህዶ መልክዕ ሰብ ከዓ ንበይኑ ደኣ ገበሮ እምበር ከቶ ንኻልእ ኣይኮነን ቃለ ሕይወት የስማዓልና ወንጌል ዮሃንስ ምዕራፍ 1 ካብ 1 እስካብ 14 ቃል ሕይወት ቃል ብመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል ኣምላኽ ነበረ እቲ ብመጀመርታ ኣብ ኣምላኽ ነበረ ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይብኡ ዝኾነ የልቦን ሕይወት ኣብኡ ነበረት እታ ሕይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግና ኣይሓዞን ዮሃንስ ዝስሙ ሰብኣይ ካብ ኣምላኽ ተላኢኹ ተንስአ ኩሎም ብኡ ናብ እምነት ምእንቲ ክመፁ ብዛዕባ ብርሃን ክምስክር ንሱን ምስክር መፀ ብዛዕባ ብርሃን ደኣ ክምስክር መፀ እምበር
ንሱ ብርሃን ኣይነበረን። እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ኣብ ዓለም ነበረ፣ ዓለም እውን ብእኡ ኾነት፣ ዓለም ግና ኣይፈለጠቶን። ናብቶም ናቱ መጸ፣ እቶም ናቱ ከዓ ኣይተቐበልዎን። ነቶም እተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። እቲ ቃል ስጋ ኾነ፣ ጸጋን ሓቅን መሊእዎ ካባና ሓደረ። ክብረቱ ድማ ከምቲ ክብሪ ናይቲ ሓደ ወዱ ነብኡ ረአና። ኣሜን። ስለቐዳት እግዚአብሔር ስምዓና ገላትያ 4:4 ኣበናይ 4:5 ብሓንሳብ ሓደ ኣለዋ መልኣት ዘመን ምስ መጸ ግና ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውፅኦም ንሕናውን ውልድነት ምእንቲ ክንረክብሲ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኹ። ኣሜን። ቃለ ህይወት ይስማዓልና። ኣብ ቁፅሪ 6 መወከሲና ማቴዎስ 17 ካብ 24 ክሳብ 27 ሓውና ዮሴፍ ዘጸአት ምዕራፍ 30 ቁፅሪ 13 ሓብትና ረሃስ ንባብ ካብ ቁፅሪ ክፍሊ 44 ቁፅሪ 5 ኣቦና ብመልአከ ሰላም ከም ብሓድሽ ኣብ መበል 87 ሕትኦ ከም ዝበለ ንሱ ሓደ ወዲ እግዚኣብሔር ክነሱ ከማና ኮይኑ እዩ እሞ እስከ ኣስተውዕሉ በቲ ዝለበሶ ሰብነት ክሳዕ መጠን ግዙእነት ተዋረደ። ህላዊኡ መግዛእቲ ከም ዘይብሉ ምእንቲ ከረድእ ንጴጥሮስ ከምዝ እናበለ ኣብ ዝሓተቶ ግዜ ንባዕሉ ምስክር ኮነ። ነገሳት ምድሪ ክብርን ቀረፅን ካብ መን ይቕበሉ? ካብ ደቆም ዶ ወይ ካብ ካልኦት? ጴጥሮስ ከዓ ካብ ካልኦት እባ በሎ። ጎይታና ኢየሱስ ድማ ከምዚ ኢሉ መለሰ፣ በኣር ደቆምሲ ናፃ እዮም፣ በኣር ወልዲ ከዓ ናፃ እዩ በለ። ቃለ ህይወት የስማዓልና። ሓውና ዮሴፍ ኣቦና ኣቤት ሂብኩም ወዲኹ ጥቕሲ ኣይሰማዕን ፀኒ ማቴዎስ 17 24 ክሳብ 27 ናብ ዮሴፍ ሓውና ዘጸአት 30 ቁፅሪ 13 ከዓ ናባኸ ድሕሪ ዮሴፍ ማቴዎስ ሸሃር ኣብዚ ስክሪን ይረአ ኣሎ ቁፅሪ ማቴዎስ 17 24 ክሳብ 27 እሺ ናብ ቅናፍ ጽቡቕ ኣለኻ ናብ ቅፍርናሆም ምስ መፁ ግብሪ ዝወፁ ናብ ጴጥሮስ መፂኦም መምርኩምሲ እቲ ክልተ ድሪም ግብሪዶ ኣይፈዲን እዩ በልዎ። ንሱ ይፈዲ ባኢሉ መለሰ። ናብ ቤት ምስ ኣተወ ኢየሱስ ቀዲሙ ስምዖን ነገስታት ምድርስ ግብርን ተጉን ካብ መን ይወስዱ? ካብ ደቆም ዶ ወይስ ካብ ካልኦት? እንታይ ይመስለካ በሎ። ጴጥሮስ ካብ ካልኦት ባበለ። ኢየሱስ ከዓ ደቆምስከ ናፃ እዮም? ከይንቅፎም ግና ናብ ባሕሪ ኸይድካ መቃጥን ደርቢ ነቲ ቅድም እትሕዞ ዓሳ ውሰድ። ኣፉ ምስ ከፈትካ ኣብኡ ሓደ ስታተር ክትረክብ ኢኻ። ንዕኡ ወሲድካ ኣብ ክንዳይን ኣብ ክንዳኻን ሃቦም በሎ። ቃለ ህይወት ይስማዓልና። ህይወት እስማዓልና ዘጸአት 30:13 ቅድቦና ሰደ ዋላ ነፍሲ ወከፍ ኣብቶም ቁጥራት ዝሓለፈ በቲ ሲቃል መቕደስ ፈረቓ ሲቃል ይህብ። ሲቃል ድማ ዕስራ ጌራ እዩ እሞ ፈረቓ ሲቃል መባእ ንእግዚኣብሔር ይኹን። ቃለ ህይወት ይስማዓልና። መወከሲና ኣብ ክፍሊ 45 ቁፅሪ 10 ሓውና ዲያቆን ሳሙኤል ዘፍጥረት 1:26 ሓብትና ትምኒት ዮሃንስ ወንጌል ምዕራፍ 1 ቁፅሪ 14
ንባብ ኣቦና ብመልኣከ ሰላም ካብ ቁፅሪ 7 ሎሚ ንባዕሉ መልክዕ ግዙእ ወሰደ እቲ ተወረደ ግዙእ ከዓ ከምናቱ ጎይታ ገበሮ ስለዚ ኣርኣያና ኣብ ፍርዲ ኣየምዛበለን ግዙእነትና ጎይታ መልክዕ ግዙእ ብምልባሱ ዝተረኽበ ክብሪ ዳ እምበር ካልእ ኣምሳል ተረኽበ ክብሪ ክኸውን ኣይግባእን እዩ ብርሃት ክገብረና ብኡኡ ብኣርያማዊት ሂወት ልዕል ክንብል ኢና እቲ ብኩሉ ዘመናት ጽኑዕ ዝኾነ ልዑል ክብሪ ብትሕትናኡ ነቲ ፀርፊ ግዙእነትና ኣጥፍኦ ካባና ከዓ ረሓቁ እቲ ካባና ኣዝዩ ዝለዓለ ብህላዊኡ ኣብ ኩሉ ግብሪ ናፃ ክነሱ ኣብቲ ስርዓት ግዙእነትና ከማና ኮነ ምእንቲ እዚ ከዓ ሰብ ክነስናስ ማዕርገ መለኮት ሃበና ነቲ ሰማያዊ ኣቦ ድማ ናትኾንና ዳግም ንዓና ድማ ኣቦና እዩ ንዕኡ እውን ብህላዊኡ ኣቦኡ እዩ ንሱ መልክዕ ሰብ ወሰደ ክንብል ከለና ከዓ ምስጢረ ስጋዊኡ እዩ ንሳቶም ግና እቲ ሓደ ጎይታ ንሱ ከም ዝኾነ ካብ እግዚኣብሔር ኣቦ ዝተወልደ ቃል ባዕሉ ምዃኑ እናኣመኑስ ዳግም ካብ ሰብ ዝተሓርየን ወሲዱ ዝሓደሮን ምዃኑ ይዛረቡ ክፍሊ 45 ቁፅሪ 10 ከም ብሓደሽ ኣብ መበል 117 ሕቱኡ ስጋኡ ምስላዊ መለኮቱ ቅድም ዝነበረ ይኮነ እንታይ ደኣ ሓድሽ ፈጢሩ ተዋሃደ ካብ ሕጂ ንድሓር ግና ዳግም ከቶ ኣይክፍለዮን እዩ ቃለ ህይወት የስማዓልና ሃውና ዲያቆን ሳሙኤል ዘፍጥረት ምዕራፍ 1 ወደ 26 ኣምላክ ኣብ መልክዕና ከም ምስልና ሰብ ንግበር ንዓሳ ባሕርን ንዕዋፍ ሰማይን እንስሳን ንብዘላ ምድርን ኣብ ምድሪ ለመም ንዝብል ኩሉ ለመምታን ይግዝኡ በለ ቃለ ህይወት የስማዓልና ወንጌል ዮሐንስ ምዕራፍ 1 ቁፅሪ 14 እቲ ቃል ስጋ ኮነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከምቲ ክብሪ ናይቲ ሓደ ወዱ ረኣን ነብኡ ርኤና ቃለ ህይወት የስማዓልና ክፍሊ 46 ቁፅሪ 11 ኣብተና ረዘነት ወንጌል ዮሐንስ ምዕራፍ 3 ቁፅሪ 31 ኣዴና ብረይ ሮሜ 8:32 ኣዴና መምህር ሳራ ሮሜ 9:5 ኣዴና ኤልሳቤጥ ቀዳማይ ቆሮንቶስ ምዕራፍ 2 ቁፅሪ 7-8 ንባብ ቁፅሪ 11 ኣቦና ብመልአከ ሰላም መሊሱ ኣንበበል 207 ከም ዝበለ እቲ መስተውዓሊ ጳውሎስ ብዛዕባ ጥበብ እግዚኣብሔር ከም ዝበለ እንተ ዝፈልጡ ስመቲ ጎይታ ክብሪ ኣይምሰቐልዎን ንሱ ምእንታና ዝሞተ ከምቲ ጽሑፍ ከዓ ምእንታና በጃና ኣሕሊፉ ዝሃቦ ባዕሉ ካብ ኣይሁድ ብስጋ ዝመፀ እግዚኣብሔር ልዕሊ ኩሉ እዩ ንሱ እውን ንዘለዓለም ዓለም ብሩኽ እዩ ኣሜን አሜን ቃለ ህይወት የስማዓልና ሓብትና ረዘነት ዮሐንስ ወንጌል ዮሐንስ ወንጌል ምዕራፍ 3:31 ጽባላ እቲ ካብ ላዕሊ ዝመጽእ ዘሎ ንሱ ልዕሊ ኩሉ እዩ ካብ ምድሪ ዝኾነ ምድራዊ እዩ ናይ ምድሪ እውን ይዛረብ እቲ ካብ ሰማይ ዝመጽእ ዘሎ ግን ንሱ ልዕሊ ኩሉ እዩ ኣሜን ቃለ ህይወት የስማዓልና ሮሜ 8:32 እቲ ንወዱ እኳ ምእንቲ ኩላህና ኣሕሊፉ
ዝሃቦ እምበር ዘይነሓፎ ከመይ ደኣኸ ምስኡ ኩሉ ዘይሃበና ቃለ ህይወት ይስማዓልና። ሮሜ ምዕራፍ 9 ቁፅሪ 5 ኣቦታት ከዓ ናታቶም እዮም ክርስቶስን ብስጋ ካባታቶም እዩ ንሱን ዘለዓለም ብሩኽ ኣምላኽ ልዕሊ ኩሉ እዩ ኣሜን። ቃለ ህይወት ይስማዓልና። ኣዴና ኤልሳቤጥ ክልተ ዲኹም ኢልኩኒ ምዕራፍ 2 ቁፅሪ 7 8 6 ብሓንሳብ እየን ዘለዋ 6 7 ካብ 6 ጀሚርና ማለት ምዕራፍ 2 ካብ 5 ድያ ትጅምር ኣብ 6 7 ብሓንሳብ ኣለዋ ኣብቲ ውሽጢ ኣላ 6 7 ክሳብ 8 ቀዳማይ ቆሮንቶስ እዩ ካልኣይ ቆሮንቶስ እያ ቀዳመይቲ ጥበብ እግዚኣብሔር ዝብል ኣርእስቲ ኣለዋ። ቆሮንቶስ 2 ዝበልኮኑ ምን ይመስለኒስ ቀዳማይ ቆሮንቶስ ምዕራፍ 2 ኢለ ሓቂ ክንፅቡቕ ኣለና። ቀዳማይ ቆሮንቶስ ምዕራፍ 2 ኢለ ክሕግዘከ እንዳሓነ ክብርና ኣምላኽ ይኹን። ሸውዓተ እምበኣርከስ ኣብ ማእከል እቶም እኹላት ኢላ እያ ትጅምር። شيخ حجزك دينا أبتات مسخ بكن أبا أقول لك أبتات مس نبابنا وانجيل يوحنس معرف 4 قصر 10 كلتن حزالي وانجيل يوحنس معرف 4 قصر 10 كلتن قدامي كورنثوس معرف 2 قصر 6 7 بحساب الوا حساب شمون تخنبو بقى باركس أما أخلتم أخلات طبب نزاربينا إتا أملاح قدم زمنات نخبرتنا زدالو اثني أملاح حبوق مستير طببينا نزارب زلونا امبر طبب زا عالم زي ويس نايتهم زا حالفو قزاعة عالم زي أي نزارب بنينا كاب قزاعة زا عالم زي حد وكوا نزي طبب زي أي فلطون عند زي فلطوس نقويتا خبري أي مسألوان نيروم عليه وتي يسمع لنا أبونا بملأك سلام نباب قصر 10 توكلته እቲ ሸባኽ ጽድቂ ክርስቶስ ዝሓደሮ ቅዱስ ጳውሎስ ነገሩ ምስ ጎይታና ኢየሱስ ክርስቶስ ናታ ሳምራዊ ዝበላ ዘረባ ይመሳሰል እዩ። መድሓኒ ካብ ኣይሁድ እዩ እሞ ንስኻትኩም ዘይትፈልጥዎ ኢኹም ትሰግዱ ንሕና ግና እንፈልጦ ኢና እንሰግድ። ቃል ህይወት የስማዓልና ኣዴና ኤልሳቤጥ ወንጌል ዮሃንስ ምዕራፍ 4 ቁፅሪ 22 ንስኻትኩም ዘይትፈልጥዎ ኢኹም እትሰግዱ ንሕና ግና ምድሓን ካብ ኣይሁድ እዩ እሞ እንፈልጦ ኢና እንሰግድ። ቃል ህይወት የስማዓልና ብጣዕሚ ጽቡቕ ኣባቲ ኣባ ወልደ ትንሳኤ ሳዘደጎ ዘንበቡ መሲሉኒ ወብ እንዲ ኸማ ንዓ መሰነይታ ምጽባ ሐዋርያ ጳውሎስ ዝበለ ኢሎም ንዓይ ማንቢቦም ግን ካብ ሃይማኖት ኣበው ስለ ዘንበቡ እዩ። ሓብትና ህይወት ኢሳያስ 63 ቁፅሪ 9 ሓውና ዮሴፍ ዕብራውያን 2:10 ንባብ ቁፅሪ 10 ኣቦና ብመልአከ ሰላም ናባኹም ነብይ ኢሳያስ ከም ዝበለ ንሱ ኣማላዲ ወይ መልኣኽ ኣይኮነን እንታይ ደኣ ባዕሉ ጎይታ እዩ መፅኡ ዘድሓነና ብደም ባዕዱ ወይ ብሞት ሰብ ኣየድሓነናን እንታይ ደኣ ብደሙ ጥራይ እዩ ዘድሓነና ብደም ካልእ ኣይኮነን ምእንቲ እዚ እቲ ነስተውዓሊ ጳውሎስ ከምቲ ዝግባእ ነገረ እና ህይወት كلهم الشيء ناتيكا إسياس معرف 63 معرف قصر 9 أب كل سببا ملأخ قصو دما أدحانهم بفقرون بلوهاتون تبجو
ብዝሓለፈ ዘመናት ኩሉ ግዜ ሃንገሮምን ሓዞምን ኣሜን ኣሜን ቃለ ህይወት የስማዓልና ኣብ ኩሉ ፀበቦኦም ፀበቦ መልኣኽ ገጽ ድማ ኣድሓኖም ብፍቕሩን ብለውሃቱን ተበጀዎም ብዝሓለፈ ዘመናት ኩሉ ግዜ ሓንገሮምን ሓዘሎምን ክብርና ኣምላኽ ኩን ከም ዝተመሰለ ተበጃዊ ከም ዝመሰለ መድሓኒ እዩ ዘለና ኣሜን ቀጽለ ዮሴፍ ሓውና ዕብራውያን 2:10 እቲ ኩሉ ምእንትኡ ኩሉ እውን ምእኡ ዝኾነ ንብዙሓት ውሉድ ናብ ክብሪ እናእተውዎ ነቲ ራእሲ ምድሓኖም ብስቅያት ክፍጸም ተገብኦ ቃለ ህይወት ይስማዓልና ኣብ ቁጽሪ 15 ሓብትና ትርሓስ መዝሙር ዳዊት 45 ቁጽሪ 7 ሓውና ዲያቆን ሳሙኤል ዕብራውያን ምዕራፍ 1 ካብ ቁጽሪ 2 ክሳብ 10 ንባብ ክፍሊ 47 ቁጽሪ 14 ኣቦና ናባኹም መሊሱ መበል 217 ሕቶኸም ዝበለ እምበኣር ብዛዕባ እቲ ሓደ እዚ ክብሪ እዚ ብጸጋ ከም ተዋህቦ እንታይ ደኣ ኢሎም ብቁጽሪ ሓደ ኣይኮነን እንታይ ደኣ ኣቐዲመ ከም ዝበልክዎ ሓደ ምስካለ እዩ ዳግም ንሳቶም ክልተ ከም ዝኾነ ይገልጽዎ ብህላዊኦም ከዓ ማዕረ ይኮኑን እቲ ክብሪ ተዋህቦ ካብቲ ዝሃቦ ዝትሕት እንተደኣ ኮይኑ እስካቶም ብክልተ ዝኣምኑ ይንገሩና ካብኣቶም ናይ ዘለዓለም ክብሪ ዝረኸበ ኣብ የማን ኣቦ ዝተቐመጠ ኸመን እዩ እምበኣር እዚ ዘረባ እዚ ክሕደት ዝመልአ ግብዝና እዩ ቃለ ህይወት የስማዓልና ኣብትና ጥራሓስ ናባኸ ኣሬሳ ኣቦና መዝሙር ዳዊት 45 ቁጥሪ 7 ጽድቂ ትፈቱ ራስኢነት ትጸልእ ስለዚ እግዚአብሔር ኣምላኽካ ሓለፋ ብጾትካ ብዘይተሓጎስ ቀባእካ ኣሜን ክብሪ ንእግዚኣብሔር ይኹን ኣቡና ዲያቆን ሳሙኤል ዕብራውያን ምዕራፍ 1 ካብ 2 ክሳብ 10 ኣብዘን ዝሓረወት መዓልታት ንኣና በተወራሲ ኩሉ ዝገበሮ ብእውን ዓለም ዝፈጠረ ወዲ ገይሩ ተዛረበና ንሱ ናይ ክብሩ ነጸብራቕን ቅርጽ ባህሪኡን እዩ ቅርጽ ባህሪኡን ከሎ ኩሉን ብሓይሊ ቃሉ ጸዊሩን ከሎስ መንጻሕ ሓጢኣትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ ካብቶም መላእኽቲ ብዙሕ ዝበልጽ ስም ብዝወረሶ መጠን ክሳዕ ክንድዚ ካባታቶም በለጸ እስኪ ካብ መላእኽትኸ ንመኖም እዩ ንስኻ ወደይ ኢኻ ኣነ ሎሚ ወለድኩኻ ከም ብሓድሽ ድማ ኣነ ኣቦ ክኾኖ ንሱ እውን ውሉድ ይኾነኒ ዝበሎ ከም ብሓድሽ ድማ ነቲ በኹሪ ናብ ዓለም ከእትዎ ከሎ ኩላቶም መላእኽቲ ኣምላኽ ይሰግድሉ ይብል ብዛዕባ መላእኽቲ ኣምላኽ መላእኽቱ ንፋሳት ኣገልገልቲ እውን ሃልሃልቲ ሓዊ ዝገብር ይብል ብዛዕባ ወዱ ግና ኣታ ኣምላኸይ ዝፋንካ ንዘለዓለም ዓለም ይነብር በትር መንግስትኻ እውን በትር ቅንዕናያ ጽድቂ ፈቶኻ ዓመፃኻ ኣጸላእካ ስለዚ እግዚአብሔር ኣምላኽካ ሓለፋ ብጾትካ ብዘይተሓጎስ ቀባእካ እዩ ዝብል ድማ ጎይታይ ንስኻ ካብ ቀደም ንምድሪ ሰረትካያ ሰማያቱን ግብሪ ኣዳውካ እየን ቃለ ህይወት የስማዓልና ኣብ መወከሴና ኣብ ምዕራፍ 48 ኣብ ምዕራፍ 78 ክፍሊ 48 ኣብ ቁጽሪ 2 ዕብራውያን 11 ቁጽሪ 1 ሓብትና ረዘነት ንባብ ካብ ቁጽሪ 16 ኣቦና ብመልአከ ሰላም ናባኹም ንሳቶም ብኸመይ ነቲ ግዙእ ከም ጎይታ ምስኡ ማዕረ ገይሮም ናብዚ ክብሪ እዚ ልዕል ከብልዎ ይደፍሩ ኣለዉ ፍጡር ዶ ምስ ፈጣሪ ይመዓረር እዩ ንሱ እውን ኣብ ትሕቲ ዓርዑት ሓጢኣት ዘሎስ ንሱ ኩሉ ዝመልኽ ብኸመይ እቲ ኩሉ ግብሪ ፍጹም ክኸውን ዘድለየኸ ምእንቲ ምስቲ ንኩሉ
ፍጹም ዝገብር ይማዕራረ በአና ግና በቶም ቅኑዕ እምነት እናኣምን ብዘይ ጥርጥር ርዱእ እዩ ኣብ የማን ኣቦኡ ተቐመጠ ሓደ ወልድ ዋሕድ እዩ ምዕራፍ 78 ቁጥሪ 48 ኣብ ዞባ እንሱርያ ኣብ ቂሳርያ ትርከብ ዳና እትበሃል ተሸመ ኤጲስቆጶስ ሎክሲስ ካብ ቅዱስ ጨርሎት ተላእኸ መልእኽቲ ናይ መልእኽቱ መልሲ እዩ ከም ዝበለ ቅድስናኻ ናባይ ዝለኣኾም መጽሕፍቲ ኣንበብኩ ምስ ካልኦት ክትመርሓና ክእለት ከም ዘለካ ፈሊጠ ከዓ ተሓጐስኩ ንምምሃር ካብ ዘለካ ብዙሕ ፍቕሪ ከዓ ብመልእኽትኻ ንሳና ክትዋሳ ፈቐድካ ንሕና እውን ነቲ ኣብ ልብኻ ዘሎ ንፅሕፈልካ ኣሎና እምነትና እውን ቅንዕቲ እያ ቃለ ሕይወት የስማዓልና ይስማዓልና ዕብራውያን ምዕራፍ 11 ቁጥሪ 1 እምነት ግና ነቲ ተስፋ ዝግበሮ ነገር ርግፅ ምግባር ናይቲ ዘይርአ ነገር ምርዳእ እያ ቃለ ሕይወት የስማዓልና ዝስዕብ መወከሲና ኣብ ቁጥሪ 6 ወንጌል ዮሃንስ ምዕራፍ 1 ካብ 1 ክሳብ 18 ኣዴና ብረይ ወንጌል ዮሃንስ ምዕራፍ 10 ቁጥሪ 30 ኣዴና መምህር ሳራ ወንጌል ዮሃንስ ምዕራፍ 14 ቁጥሪ 9 ሓብትና መምህር ትምኒት ንባብና ካብ ቁጥሪ 3 ክጅምር ኣቦና ብመልአከ ሰላም ኣቤ መልአከ ሰላም ናባኹም ንሕና ግና ብዛዕባ ስርዓት መድሓኒና ከም እምነት ቀዳሞት ኣቦታትና ኢና ንኣምን ናታቶም መፅሓፍቲ ስለ ዘንበብና ንልባትና ከምቲ ትምህርቶም ሰሪዕና ኢና ኣሰሮም ክንስዕብን ካልእ ሓንቲ እኳ ኣብታ ቅንዕቲ እምነት ከይንአቱን መደብና ከመይ ፍፁምነትካ ከምዚ እናበለ ይሓተና ኣሎ ጎይታና ኢየሱስ ክልተ ህላዌ ክበሃል ዶ ይግባእ እዩ ወይ ድማ ኣይኮነን ዝብል እዩ ኣነ ከዓ ብዛዕባ እዚ ከምቲ ዝግባኣኒ ክምልስ ሓሰብኩ ኣብ ከምዚ ዝበለ እዋን ካብቶም ንመንፈስ ቅዱስ ዝፃረርዎ ዲያድርስ ዝተባሃለ ሓደ ሕሙም ነበረ ነታ ፅይፍትን ርክስትን ፍልጠት መቅዶንዮሳውያን ካብኣቶም ከርሕቕ ዝሓሰበ መሊሱ ኣብ ጉባኤ ምእመናን ተሳተፈ ተባህለ ዳግም ንባዕሉ ድማ ኣብ ካልእ ክሕደት ሕማም ዝወደቀ ነበረ ከምዚ ዝሓሰበ ድንግል ካብ ዘርእዛዊ ዝወለደቶ ብህላዊኡ ካልእ ወልዲ እዩ ቃል እግዚኣብሔር ኣብ ድማ ካብኡ ፍሉይ ካልእ እዩ ብምባል ፀሓፈ ነቲ ተኩላ ብኣጎዛ ኣባጊዕ ከደኑ ጎይታና ኢየሱስ ክርስቶስ ሓደ እዩ ዝብል ከም ዘሎ መሊሱ ብስም ወልዲ ነቲ ኣብ ዝወለዶ ወልዲ ዋህድ ሂቡ ተዛረበ ከም ብሓድሽ ነቲ ካብ ዘርኢ ዳዊት ተወልደ ከዓ ወልዲ ብፀጋ ሰመዮ ማለት ምስ ወልዲ ብፀጋ ሓደ ህላዊ የኮነ በለ ከምቲ ንሕና እንብሎ ተዋሃደ ኣይበለን እንታይ ደኣ ብጎይትነት ብክብሪ ብሃብቲ ጥራይ እዩ በለ ንጴጥሮስ ከዓ ካብዚ ምክንያት ዝኾንዎ ፅሑፋት ረኺቡ ነቲ ሓጋዚኡ ነዚ ሓጋዚኡ ኮነ እሱ ድማ ንጎይታና ኢየሱስ ክርስቶስ ነቲ ሓደ ወልድን ጎይታን ይብሎ ብድሕሪ እዚ ነቲ ሓደ ዘይክፈል ናብ ክልተ ይኸፍሎ ሰብ ምስ እግዚኣብሔር ቃል ተራኸበ ብስምን ብክብርን ብግርማን ጥራይ ይብል ንቃል ወንጌልን ንስብከት ሃዋርያትን ነቲ ብዛዕባ ጎይታና ኢየሱስ ክርስቶስ ንሓዋሩ ዝተነግረን ይኸፍሎ ቃል ሕይወት
ቃለ ሕይወት يسمع لنا أدينا بره ዮሐንስ حدك أب حدك 18 ካብ 1 እስከ 18 እሺ እሺ ሓደ እኳ ንኣምላኽ ዝረኣዩ ልቦን እቲ ኣብ ሕቑፊ ኣቦኡ ዘሎ ሓደ ወዲ ንሱ ኣግሃዶ 18 ካብ حدك 18 ካብ 1 እስከ 10 እሺ በናይ እሺ ቃል ሕይወት ቃል በመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ በመጀመርታ ኣብ ኣምላኽ ነበረ ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ሕይወት ኣብኡ ነበረት እታ ሕይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግና ኣይሓዞን ዮሃንስ ዝስሙ ሰብኣይ ካብ ኣምላኽ ተልኢኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናይ ዓለም ይመጽእ ነበረ ኣብ ዓለም ነበረ ዓለም እውን ብኡ ኾነት ዓለም ግና ኣይፈለጠቶን ናብቶም ናቱ መጸ እቶም ናቱ ከዓ ተቐበልዎ ነቶም ተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኾነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ርኤና ዮሃንስ ብዛዕባኡ መስከረ እቲ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ ንሱ ቅድመይ ነበረ እቲ ብዛዕባኡ ዝበልኩ ንሱ እዩ ኢሉ ጨደረ ሕጊ ብሙሴ ተዋሂቡ እዩ እሞ ጸጋን ሓቅን ግና ብኢየሱስ ክርስቶስ መጸ እምበኣርስ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና ሓደ እኳ ንኣምላኽ ዝረኣዩ የልቦን እቲ ኣብ ሕቑፊ ኣቦኡ ዘሎ ሓደ ወዱ ንሱ ኣግሃዶ ቃለ ሕይወት يسمع لنا ወንጌል ዮሃንስ ምዕራፍ 10 ቁጽሪ 30 ኣነን ኣቦን ሓደ ኢና ኣሜን ቃለ ሕይወት يسمع لنا ወንጌል ዮሃንስ ምዕራፍ 14 ቁጥሪ 9 ኢየሱስ በሎ ፊልጶስ እዚ ክንዲዚ ዝኣክል ዘመን ምሳኻትኩም ክነብር ከለኹስ ኣይትፈልጠንን ዲኻ እቲ ንኣይ ዝረኣየ ነቦ ረኣዮ ከመይ ኢልካ ኸ ነቦ ርኤና ትብል ኣለኻ ቃለ ሕይወት يسمع لنا ኣጀሚሩ ብሰላም ዘፈጸመና ልዑለ ባህሪ ኣምላከ ቅዱሳን ናይ ባህሪ ምስጋና የብጽሐዮ ኣብዛ ቅድስቲ ዕለት እዚኣ ኣብዚ ቅዱስ ጉባኤ እዚ ካብ ሃይማኖት ኣበው ምዕራፍ 76 ቁጽሪ 23 ጀሚርና ኣብ ምዕራፍ 78 ክፍሊ 18 ቁጽሪ 6 ጠጠው ኢልና ኣለና ንሕና እንተለና ኣምላኽ ከዓ ተፈቐዶ ኣብ ዝመጽእ ግዜ ካብ ቁጽሪ 7 ክንጅምር ኢና ናይ መዝሙር ግዜና ኣኺልሉ ሕጂ ከም ፍቓድ እግዚኣብሔር ንመዝሙር ዝተዳለኹም ወይ ዝተዳለኽን ራይ ሓብትና መምህርቲ ምኒት ታሪክ ሰብ እንተዝይሃልእ አንተላይመርናች ራይ ጽቡቕ ሓሳብ ሓብትና መምህርቲ ምኒት ምናልባት ዘሚረን ዘይፈልጣ ሓደስቲ ዘሚሮም ዘይፈልጡ ሎሚ ብመዝሙር ንኣምላኽ ከነመስግኖ ንኣምላኽ ከነኽብሮ ትብሉ ተለው ቅድሚያ ክቦም ቅድሚያ ክበን ትብለና ኣላ ዝተዳለና እንተዳኣሊና ምልክት ግበሩለይ ንለኹ ቦና ምልክት ዝረአየኩም ንደሊ ሕረ ተጠም ካልኦት ቀጽላ ደና ብረሂ መምህርቲ ምኒት ፈቒዳት ልክና ኣላ ክብረታ ሃበለይ ምኒት ጓለ
ክዝምረሉ ንዓይ ዘፍቅረኒ ክዝምረ ኣቦና ክዝምረሉ ንዓይ ዘፍቅረኒ ኃጢአተይ ገዲፉ ሕይወት ይብኒ እንተዘይከኣልኩ ክምልስ በለትካ ከመስግኖየ በርናተይ ጎይታ ከመስግኖየ በርናተይ ጎይታ ፍቅረይ ሰሓቡ ካብ ላዕሊ ሰማይ ናብ ምድሪ መፀ ኣምላኽ ኣዶናይ ዕርቃኑ ኮነ ፀጋ ከልብሰኒ ስእለይ ተሰቕለ ህይወት ክህበኒ ስእለይ ተሰቕለ ህይወት ክህበኒ ክዘምረሉ በጃ ኮይኒ ብክቡር ደሙ ለጌወን የለን ከይዱ ሃዲሙ ኣርእተይ ኣምሊእዎ ካብ ክሳደይ ኣውጁ ጎይታ ናተይ ናፅነተይ ኣውጁ ጎይታ ናተይ ናፅነተይ ክዘምረሉ ንቅዱስ ቃሉ ጽሑፍ ኣብ ልበይ ሓድሽ ኪዳኑ ይብኒ ጎይታ ተቐዲዱ እቲ ዕፁ መጋረጃ ንጎይታ ኮይንኒ ናይ ዘለኣለም በጃ ጎይታ ኮይንኒ ናይ ዘለኣለም በጃ ስሙ ናይ ዓለም መድሕን ውዒሉ ኣብ መስቀል ሞተይ ከድኸድን ካብ ውድቀተይ ኣልዒሉ ብኢዱ ሒዝኒ ኣሎ ህይወት መንገዱ ናይ ህይወት መንገዱ ሂድኒ ናይ ህይወት መንገዱ ንኣይ ሂቡኒ መስገን ሓፃር ያበና እግዚአብሔር መስገን ሓፃር ኣይኮነን ኣዝዩ ሰፊሕ መልእኽቲ እዩ ክዝምረሉ ንዓይ ዘፍቀረኒ ኃጢአተይ ገዲፉ ህይወት ሂቡኒ እንደዘይከኣልኩ ክመልስ ውሬታ ከመስግንኤ ይኽበር ናተይ ጎይታ ኣብዚ ቤተ ክርስቲያንና ኣብ ነፍሲ ወከፍ ኩርሲ በትሕቲ ዝመዝሙር ተሓቲሙ ኣብኡ ተቐሚጡሎ ክዝምሩ ከለዉ መዘምራን ካብኡ ኣውፂና ክንሪኦ ምእንቲ እዚ መዝሙር እዚ ኣብ ቁፅሪ 166 ኢና ንረኽቦ ኣብዚ ናይ ቤተ ክርስቲያንና ሰላይ ከውፅዎ ከለዉ መዘምራን እንድሕር ናብኡ ብቐረባ ክንረኽቦ ደሊና ኸ ነታ ቁፅሪ ምስ ረኣና ነቲ ብጥቓና ዘሎ ኣልዕላ ኣቢልና ግንፅል ኣቢልና ክንረኽቦ ንኽእል ኢና ማለት እዩ ፍቅረይ ሰሓቦ ካብ ላዕላይ ሰማይ ናብ ምድሪ መፀ ኣምላኽ ኣዶናይ ዕርቃኑ ኮነ ፀጋ ከልብሰኒ ስለይ ተሰቕለ ህይወት ክህበኒ ክዝምረሉ ንዓይ ዘፍቀረኒ ኃጢአተይ ገዲፉ ህይወት ሂቡኒ እንደዘይከኣልኩ ክመልስ ውሬታ ከመስግኖየ ይኽበር ናተይ ጎይታ በጃ ኮይንኒ ብክቡር ደሙ ለጌወን የለን ከይዱ ሃዲሙ ተቐዲድዩ ዕፁው መጋረጃ ጎይታ ኮይንኒ ናይ ዘለኣለም በጃ ንቅዱስ ቃሉ ጽሒፉ ኣብ ልበይ ሓድሽ ኪዳኑ ሂብኒ ጎይታይ ተቐዲድዩ ትዕፁው መጋረጃ ጎይታ ኮይንኒ ናይ ዘለኣለም በጃ ስሙ ኢየሱስ ናይ ዓለም መድሕን ውዒሉ መስቀል ሞተይ ክኸድን ካብ ውድቀተይ ኣልዒሉ ብኢዱ ሒዘዮ ኣለኹ ናይ ህይወት መንገዱ ስለ ቃላቱ እግዚአብሔር ዝተመስገነ ይኹን ዘበነ ትንሣኤ ብደሙ ዝደሓልናሉ ቁፅሪ 2 በጃ ኮይንኒ ብክቡር ደሙ ለጌወን የለን ከይዱ ሃዲሙ ተቐዲድዩ ትዕፁው መጋረጃ ጎይታ ኮይንኒ ናይ ዘለኣለም በጃ ቃለ ህይወት የስማዓልና ኣዴና ብረ ስለዚ እዚ ኩሉ ግዜ ኣቦታትና ኩሉ ኣገልግሎትና ቅዳሴ ስብሃታት ማህሌት ናይ ጥምቀት ናይ መርዓ ናይ ቀብሪ ናይ ምፅንናዕ ኩሉ ካብ ቃል እግዚአብሔር ይመሰረቱ ኣብ ቃል እግዚአብሔር መሰረት ዘይብሉን ምስ ቃል እግዚአብሔር ዝፃረርን ኩሉ ናይ ቤተ ክርስቲያን ኣይኮነን ስለዚ እስኪ ዝመዝሙርና ምስ ቃል እግዚአብሔር እናስተንተንና ብሕብረት ንርአየሞ ሞዳእታ ከዓ እዚ መዝሙር እዚ ንዓና እንታይ ክዝምረሉ ንዓይ ዘፍቀረኒ ኃጢአተይ ገዲፉ ህይወት ሂቡኒ እንደዘይከኣልኩ ክመልስ ውሬታ ከመስግኖየ ይኽበር ናተይ ጎይታ ራይ ንመዝሙርና እስኪ ነተሓሕዞ ምስ ቃል እግዚአብሔር ሓብትና ትምኒት ናይ ዓንተ በይድያና ሕጂ ኢዳ ሓፊ ብል ከለኺ ክዝምረሉ ንዓይ ዘፍቀረኒ ኃጢአተይ ሓዲጉ ህይወት ሂቡኒ እንደዘይከኣልኩ ክመልስ ውሬታ
ክዝምረሉ እየ ይኽበር እናተይ ጎይታ حراي كسب تدالوتي هلا هو بمرقيته حراي ترى حسابتي حراي ساعات خيط خوينا ماريكوس عسرت بطرع 45 ود ماركوس سب دما كገልግል ህይወቱን በጃ ብዙሓት ክህብ እምበር ከገልግልዎስ ኢሉ ኣይምፅን ብጣዕሚ ፅቡቅ እግዚኣብሔር መስገን ምስኣት ትኸይድ እምበሪ ህይወቱ በጃ ብዙሓት ክሕልፍ ሓጢኣተይ ገዲፉ ህይወት ክዝምረሉ ነቲ ንዓይ ዘፍቀረኒ ሓጢኣተይ ገዲፉ ህይወት ሂብኒ ደዘይከኣልኩ ክመልስ ውሬታ ከመስግኖ እየ ይኽበር ናተይ ጎይታ ስለዚ ወዲ ሰብ ድማ ከገልግልን ህይወቱ በጃ ብዙሓት ክህብ እምበር ከገልግልዎ ኢሉ ኣይመፀን ካብቲ ዝተሓተ ኣብ መብልዕ ማል መላዱ ውርደቱ ጀሚሩ ክሳብ ህይወት ምኽፋል እዚ እንታይ እዩ ስለ ዘፍቀረና እዩ ስለ ዘፍቀረና ኣምላኻዊ ፍቕሩ እዩ حواري قدس باولوس نزي فقري كجلس كلس انتايلو صلاته خلنا يل ابرومي معرف حمش شغل عسرته صلاته خلنا مس املاح بموت ودو تعرقنا كاب تعرقنا داخ ندي بهيوتو ازينا زين دحنيل كبرنا زخرسم يكون سلفتوتو سي بجازه حلفا يمتساننيل صلاته خلنا يل حتى رزنت ماركوس كن دي أبناء ماركوس 10 ماركوس 10:45 حتنا ترحز تذهبتنا ماركوس 10:45 ናቴካ ክትና ረቦናይ ረዘነት ሃብቲ ቆሎሴ ምዕራፍ 1 12 13 14 ነቲ ናብ ግደ ርስቲ ቅዱሳን ኣብርሃን ዘብቃዓና ኣቦ እናመስገንኩም ንሱ ካብ ስልጣናት ፀልማት ዘውፃአና ናብታ መንግስቲ ፍቅሩ ወዱውን ኣእተወና ኣብኡ ምድሓና ማለት ሕገት ሓጢኣትና ዘለና አሜን ቃል ህይወት ይስማዓልና ታናይ ክርስትና መወዳእታ ጎል መወዳእታ ዓላማ ዘለዓለማዊ ህይወት ኩሉ ንገብሮ ኣብኡ ዝተመርኮሰ እዩ ስለዚ ነቲ ካብ ግደ ርስቲ ቅዱሳን ኣብርሃን ዘብቃዓና ኣቦና መስገንኩም ኢሉ ነቲ ግደ ርስቲ ቅዱሳን እዚ ብርሃን ኣምላኽ ብርሃን እቶም ኣምላኽ ዝነብሩ ቅዱሳኑ ከዓ ናይ ፀጋ ዝተኻፈልቲ ይኾኑ ነቲ ናብ ግደ ርስቲ ቅዱሳን ኣብርሃን ዘብቃዓና ኣቦና መስገንኩም ንሱ ካብ ስልጣን ፀልማት ዘውፃአና ናብታ መንግስቲ ፍቅር ወዱውን ኣእተወና ኣብኡ ምድሓና ማለት ሕድጋት ሓጢኣት ኣሎና እዩ ስለ ቃላቱ እግዚኣብሔር ዝተመስገነ ይኹን ቃል ህይወት የስማዓልና ሓብትና ረዘነት ሕራይ ሓብትና ህይወት أمين سيكم كلهم I'm sorry لما أنت دون دي أتي እግዚአብሔር መስገን ቋዕ መጻኸ ስለዚ መጻኸ ከኣነ ሕጓስ Thank you بتاع متصبت مزمور Oh my gosh شمك استاجري sorry تمنيت ሓብትና تمنيت No تمنيت أكون Wow بري my gosh I'm so sorry anyway طبعا يمكن أنا خان ندينا حبنا تمنيت اللي ذكرت لنا عايز أزابير أنا تيك أمس أتخيل كنا تسمعت دلابتنا أنا خفكرنا مثلنا جلاتيان معرف كلتة إسران حدا كلتة محسب طبب كون خدا خوين تسمعناني جناخ كريستوس يو أباي زنبر زلومبر داقيم أنا أيكون كون زنبر زلوخو إذا حجي بسقا زنبرو زلوخو دما بإمنة بتي زفكرني من انتاوي النفسو زحلف اللي ود أملاخ إيه زنبر زلوخو تصرك إيه بحقي انت زخون انبقارك كريستوس نخونتو إيو زموتي أنس تسقى أملاخ أينعن إيه آمين الهوت يسمع لنا جناخ كريستوس يا باي زنبر زلو امبر داقيم أنا كون زنبر زلوه إذا حجي بسقا زنبر زلوه دما بإمنات بتذكرني من تايون نفسه زحلف اللي ود أملاخ يزنبر زلوه بتذكرني أفكرني زبلا زلوه نفس بجايس لزحلفه تقال تامزمرنا كوميات الكزمرلو نعايز أفكرني
حتياتي حديقو هيوت هيبني ده زي كالكو خمرس وريتا كزمرليه يخبر ناتي كويتاي قال لي هيوت يسمع لنا حبتنا هيوت الراي كالوت تمسجن ولا كندكس تمسجن يا تأخذ بقى كندب مليونات دولارات يا مالتي تمسجن 3 ساعات تمسجن تتحقسنا سلا تحقسون تمسجن تغبدنا سلا تغبدتون تمسجن تجنقنا سلا تجنقون تمسجن الراي كالوت الراي لومي أرستنا سفح زبالة ملأختنا يقدس كيرلوسي إذا ملأخت زي بحفشة قويتنا مدحنا نيس كريستوس ፍጹም አምላኽ ፍጹም ሰብ ምዃኑ ስግ ወዲ አምላኽ ምዃኑ ብስጋ ፍጹም ሰብ ከማና ብመለኮት ከዓ ፍጹም አምላኽ ማዕረ አብን ማዕረ መንፈስ ቅዱስን ምዃኑ እዩ ካብ ምዕራፍ 20 ካብ 76 ቁፅሪ 23 ናይ ሎሚ ነዚ ዝኾነሉ ከዓ ኣብቲ ንሱ ዝመርሖ ዝነበረ ጉባኤ ኤፌሶን እቲ ሽዑ ዝተለዓለ كهدات نستروز تبهله نايبت خريستيان فلات مهور حلافتنا تزنبورو السب انتاي زبل حساب امسي مريم تارا سب يا وليداد ات تارا مريم زولدو تارا سب غنا اب يوردانوس كتمق كله اتقال املاح مالت لوغوس او سلازي حدره اتي كم مريم زتولده ناي بصقا املاح كوين ناي بحر زي كونس بصقا بسطوتا ما بهياب مالت سلازي سنتا يلو حدكኛ ዝሆነ ማርያም ታራ ሰብ ያ ወሊዳ خبل كله ክርስቶስ ታራ ሰቢ املاح አይኮነን ፍጹም املاح አይኮነን ዝብል ስለዚህ ወላድ አደ ክርስቶስ እንበር አደ املاح ክትበሃል አይግባአን ቃል املاح ግን ገና ከይተወልዶ ሆሎ አዴና ኤልሳቤጥ አደ ጎይታይ አትብላ ማለት አደ ጎይታይ ናባይ ክትመጽስ እዚ ኻበይ ኮይነለይ ኩሎም ቶም አቡሊ ኪዳን ብዛዕባ ድሕነት ብዛዕባ ተሰጋውን ነዚ ተዛረቡኻ ንጎይታና ኢየሱስ ክርስቶስ ፍጹም املاح ምዃኑ አዴና ቅድስት ድንግል ማርያም ከዓ ብሕሊናን ብስጋን ቅድመ መላድን ድሕር መዳንን ዘለዓለማዊት ድንግል ምዃና ቅዱሳት መጻሕፍቲ እዚኦም ገሊጾም በዚ የሞኸዓ እቲ ጉባኤ ናይ ኤፌሶን ብቅዱስ ቄርሎስ ዝምራሕ ዝነበረ ዝምልሶ ስለዚ አቦታትና አሰሮ ምጥለላብቲ ክሴቲ ጉባኤ እንዳገበሩ ንኹሉ ሕተታት ኣብ መበል 76 ሕቱኡ መልሱ እንዳበለኽን ክንሰምዖ ፀናሕና ስለዚ ነቲ ዝነበረ ኩነታት ግቡእ መልሲ ሂቦም ሽዑ ስለዚ ደንጎግዎ ሕጂ ንሕና ዘየማት ቅኑዕ እምነት ኣብ እምነት ጎይታና ኢየሱስ ክርስቶስ ኣብ እምነት ቅዱሳን ዝተሰረተ ሓቀኛ እምነት ዘለና ስለዚ ቅዱስ ቄርሎስ ኣበይ ነይሩ ንምንታይ ኢኹም ጽሕፍ ኣበይናይ ግዜ ነይሩ ምፍላጡ ነቲ ናይ ሃይማኖት ኣቦ ብግቡእ ክንርድኦ ይሕግዘና እሞ ስለ ቃላቱ እግዚአብሔር ዝተመስገነ ይኹን ካብዚ ናይ ሎሚ ዘንበብናዮ ንባባት እዚኣ ኣስተንቲነ ንብሎ ንጉባኤና ዝጠቅም ከምኡውን እዚኣ ሳይበረህትለይ ንብሎ ካብቲ ሃይማኖት ኣቦ ይኹን ወላ ካብቲ ከነንብቦ ዝፀናሕና ቅዱሳን ፅሑፋት እንተሎት ግዜ ናይ ጉባኤ እሞ ንጉባኤ ይረክቦ ኣለኹ ግዜና ንጠቐመሉ أبونا إدال إلى نيري هراي وانا انت بين مثيل النمبر ريال أبونا نزار كفلي 4 استنببت نعات التساني تقسي إسران إساياس معرف عبسان سلستان قصر خلتايا الجي عبا تايبل عب قدمي أو كم تنفرن كم تكاب نقص مدري زوز سورن تبتابو ملكئن وقابن አይነበሩን ምስሪኤናዮ ዘብሃገና ትርኢት አይነበሩን ብዛዕባ መን ዝዛረብ ዘሎ እግዚአብሔር መስገን አለ ህይወት ይስማዕልና ብኩላ እንተንቢብ ክንኣታ ምዕራፍ ደስ በለ 12 ኣትወድኻ ብሓደ ጀሚር ክንተንቢብ ክንኣደና ኣራይ ነዚ ምስ 53 ነው ቁጥር ሓደ ነትክርና መን ኣመኖ ቅልጽም እግዚአብሔር ከንመን ተጋህደ ኣብ ቅድሚኡ ከም ጨንፈር ከምቲ ካብ
ንቑፅ ምድሪ ዝወፅእ ሱርን ጨብጨብ መልክዕን ውቃበን ኣይነበሮን። ምስ ርኤናዮ ዘብህገና ትርኢት ኣይነበሮን። ንቑፅን ብሰብ ድርቦይን እዩ። በዓል ስቃይ ብሕማም ልፁይ ከምቲ ኣብ ቅድሚኡ ገጾም ዘጉልብበሉ ሰብ ኣተዋረደ እዩ። ንሕና እውን ገለ እኳ ኣይቋረጥናየን። ብሓቂ ንሱ ንሕማምና ጾሮ ንስቃይና ከዓ ኣብ ክፍሊ ደበና። ንሕና ግና ከም እተወቀአን ብእግዚአብሔር ከም እተቀዝፈን ከም እተዋረደን ጌርና ኣይቆፀርናዮን። ንሱ ግና ብሰሪ ገበና ቆሰለ። ብሰሪ ሓንሳብ ኣቦና ቻርጀረይ ከይትቋርፀኒ ኣመንቲ هري ንሱ ገና ብሰሪ ገበና ቆሰለ ብሰሪ ኣበሳና ድማ ተኸትከተ ንሕና ሰላም ምእንቲ ክንረክብ መቕፃዕትና ወረደ ንሕና እውን ብስምብራቱ ሓወና ኣሜን። ቀፅላ ካብ ቁፅሪ 6 ቀፅላ ዴና መምህር ሳራ ንባብ ቁፅሪ 6 ኦኬ። ኩላትና ከመባጊዕ ኦኬ ኩላትና ከመባጊዕ ተባረርና ነፍስ ወከፍ ናብ መንገዱ ዘንበሉ። እግዚአብሔር ከዓ ኣበሳ ኩላትና ኣብኡ ኣውደቆ። መከራ ፀበቦ ርእሱ ኣዋረደ ኣፉን ኣይከፈተን። ከምቲ ናብ ማህደሪ ዘኸብብ ገንሽል ከምቲ ኣብ ቅድሚ መተስታ መቐስታ ጽባላ መቐስታ ስቕ እትብል በጊ ኣፉ ኣይከፈተን። ካብ ጥቁዓትን ፍርድን ተወሰደ። ካብ ምድሪ ሕያዋን ከም ተቆርፀ ካብቶም ወለድኡ መን ሃቦ። ብምክንያት ገበን ህዝበይ ተቐስፈ። እከይ ዘይገበረ ሓሶት ከዓ ኣብ ኣፉ ዘይተረኽበ ክነሱስ መቃብሩ ምስ ረሲዓን ገበሮ። ብሞቱ ገና ምስ ሃብቶም ኮነ። እግዚአብሔር ግና ብመከራ ክህምሽሾ ፈተወ። ነፍሱ ንመስዋዕቲ ሓጢአት ምስ ወፈያ ዘርኢ ክርኢ መዓልትታቱ ከንውህ እዩ። ፍቃድ እግዚአብሔር ከዓ ኣብ ኢዱ ክሰልጥ እዩ። ከም ዳግም እነፍሱ ክርኢ ክጸግቡን እዩ። እቲ ጻድቅ ባርያዩ ብፍልጠቱ ንብዙሓት ከጽድቅ ኣበስኦም ድማ ባዕሉ ክጸውር እዩ። ቃለ ህይወት ይስማዓልና። ቁፅራ በኳን ቁፅር ክንደይ? ቁፅራ 12 ኣራይ ኣብያ ዘላ ተቐንዲ መልእኽቲ ከዓ ነፍሱ ንሞት ስለ ዝወፈያ ምስ በኛታት ከዓ ስለ ተቆፅረ ስለዚ ግዲኡ ምስ ዓበይቲ ክመቅል እዩ። ምድሪ እውን ምስ ሃያላት ክመቅል እዩ። ግናኸ ሓጢአት ብዙሓት ጾረ ምእንቲ በደለኛታት ከዓ ለመነ። ቃለ ህይወት ስለዚ እቲ ንመን እዩ ዝምልከት ዝርእስቲ እዚ ንምንታይ ይኾም ዝብል ዘሎ ቅድሚ ስቕለቱ ቅድሚ 700 ዓመት እዩ ማለት እዩ። ኣብ ቁፅሪ 15 ቁፅሪ 26 እንድያ ዘላ ኣብ ቁፅሪ 25 ክፍሊ 39 ከም ብሓድሽ ኣብዚ ክፍሊ እዚ ከም ዝበለ ስጋ ብምልባስ ሰብ እንደዘይከውን ናብ ፍጡራን ከዓ እንደዘይወርድ ነይሩ ፍጡራን ክርእይዎ ኣይምኽኣሉን ኢሉ
ናብ ምድሪ እንተዘይወርድ ናብ ፍጡራን ከዓ እንተዘይወርድ ነይሩ ፍጡራን ክርእይዎ ይምኽኣሉን ክጥምትዎ ዘይክእሉ ከዓ ደቂ ሰባት ጥራይ ኣይኮኑን ብባህርዮም መለኮቱ ማለት እንታይ ዳ ሰማያውያን መላእኽቲ እውን በብመልክዖምን ኣርኣዮምን ኣመስገንትን መንፈሳውያንን በቲ ዝነበሮ ህላዊኡ ክጥምትዎ ኣይምኽኣሉን ስለዚ እታ ናታ መወከሲ ቀዳማይ ጴጥሮስ 1:12 ንስኻትኩም እምበኣር ንስኻትኩም ንዓኻትኩም እምበር ንርእሶም ከምዘየገልገሉ ተገልጸሎም እዚ እውን በቲ ካብ ሰማይ ተለኣኸ መንፈስ ቅዱስ ገይሮም ወንጌል ሰበኹልኩም ሕጂ ተነግረኩም መላእኽቲ ናብኡ ክጥሙቱ ይብህጉ እዮም ሕጂ ቅዱስ እናበሉ መላእኽቲ ክጥምትዎ ዝብህግዎ ግን ኣብ ቅድሚ ሰባት ግን እንታይ ነይሩ ኢሉ ንምስክርና መን ኣመኖ ቅንፅም እግዚኣብሔር ከንመን ተጋህደሉ ምስ በለ ኣብ ቅድሚኡ ከም ጨንፈርን ከምቲ ካብ ንቁፅ ምድሪ ዝወፅእ ስሩኝ ጨብጨበ እዩ ዝነቐፀ ገረብ ክጭብጭብ ኣይክእልኒ ማለት እንታይ ጭብጫብ ማለት ክለማ ኣይክእልኒ ማለት ምጭ ሱር ጨብጨበ ማለት ስምልማዕ ማለት እዩ ከምዚ ሕጂ ግሪን ዝኸውን ዘሎ ዝኸባቢና ጨብጨበ ምጭብጫብ ማለት ቆፅሊ እቲ ዝነቁፅ ዝነበረ ቆፅሊ ከውፅእ ከሎ እንታይ ዝብል ዘሎ ግን ካብ ንቁፅ ምድሪ እዩ ዝብል ዘሎ ሕጂ እቲ ዝጭብጭብ ማይ ምስ ሃረመ ጠሊ ምስ ረኸበ እምበር ካብ ንቁፅ ምድሪ ባዕሉ ክጭብጭብ ኣይክእልኒ ማለት ሕጂ እንታይ እቲ ምስጢሩ ደኣኒ ካብ ንቁፅ ምድሪ ኣብ ቅድሚኡ ከም ጨንፈርን ከምቲ ካብ ንቁፅ ምድሪ ዝወፅእ ሱሩን ጨብጨበ መልክዕን ውቃበን ኣይነበሮን ምስ ረአናዮ ዘብህገና ትርኢት ኣይነበሮን ኣብ ኩሉ ዕዩሲ ወዲ ማርያም ናዝራዊት ወዲ ዮሴፍ ፀራቢ እዮም ዝብልዎ ነይሮም ከመይ ኢልካ ወዲ ኣምላኽ ክትብል ንሕና እኮ ደቀ መዛሙርቲ ሙሴ ኢና እዚ ግን ካበይ ከም ዝመፅእ ኣይንፈልጥን ኢና ብቢኤል ዘቡል ኣጋንንቲ ዝሕጉ ዘሎ እንዳበሉ ንዕቁን ብሰብ ድርብይን በዓል ስቃይ ብሕማም ሉድይ ከምቲ ኣብ ቅድሚኡ ገጾም ዝጉልበብሉ ሰብ እተዋረደ እዩ ንሕና እውን ገለ እኳ ኣይቋፀርናዮን እወ ንሱ ብሓቂ ንሱ ንሕማምና ፀሮ ንስቃይና እውን ኣብ ነፍሱ ፀዓኖ ንሕና ገና ከም ተወቕዐን ብእግዚኣብሔር ከም ተቐስፈን ከም ተዋረደን ገይርና ኣቋፀርናዮ ንሱ ግና ብሰሪ ገበና ቆሰለ ብሰሪ ኣበሳና ድማ ተኸትከተ ንሕና ሰላም ምእንቲ ክረክብ መቕፃዕቲ ናብኡ ወረደ ንሕና እውን ብስምብራቱ ሓወናዮ ስለዚ ንዕቁን ብሰብ ድርብይን ኣብ ቀዳማይ ጴጥሮስ ምዕራፍ 2 ኣብዚ ሒዝናዮ ዝፅናሕና መላእኽቲ ክርእይዎ ይብህግዎ እዮም ምስ በለ ኣብ ምዕራፍ 2 ቁፅሪ 1 ጀሚሩ ሕሩይ እምንን መኣዝን ቅዱስ ህዝብን ኢሉ በኣርስን ኩሉ ንኽፍኣት ንጉርሕን ምስ በለ ቁፅሪ 4 ናብቲ ብሰብ ንዑቕ ብኣምላኽ ገና ሕሩይን ክቡርን ዝኾነ ህያው እምንን እናቐረብኩም ንስኻትኩምን ከም ህያዋን ኣእማን ኮንኩም ነቲ ብኢየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋዕቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነፁ ስለዚ ኢሉ ነቲ ብሰብ ንዑቕ ኣብ ቅድሚ ኣምላኽ ግን ክቡር ዝኾነ ይብል ስለዚ እቲ መልሲ ንመን እዩ እንተደኣልና ንጎይታናን መድሓኒናን ኢየሱስ ክርስቶስ እዩ ቴንኪዩ ኣባና هراي سلقالات እግዚአብሔር ዝተመስገነ ይኹን ንብዙሓት ንኩላህና መባረበር ይኾነና ሓንቲ ሕቶ ንእሽተ ሕቶ ክትመጽእ ከላ ህራይ ካልኦት ካብዚ ናይ ሎሚ እንታይ ተስተንቲና እንታይ ተረዲእና እንታይ ሰሚዕና እንታይ አንቢብና ከምኡውን ዘይበረሃልና ሕቶ እንተሎ ካብዚ ናይ ሎሚ እውን ቤተክርስቲያን ዕድል ሰሪዓቶ ዘላ ማሓተትና ግዜ ይነበረን ግዜ ከይንብል ምእንቲ ታድሕሪ መዝሙር ዘላ ግዜና ክሳብ ቃለ ምዕዳን ንበፅሕ ካብዚ ናይ ሎሚ ዘንበብናዮ ዘስተንተናዮ ካብ ናይ ዝሓለፈን ክኸውን ክእል አንቢብና ዘይተረዳእና እውን ሕና መህልቶ እንተሊና ቤተክርስቲያን ከዓ መልሲ ኣለዋ መንፈስ ቅዱስ ከዓ መልሲ ኣለዎ እሞ ሎሚ መዓንተስ እዚኣ ተረድየ ካብቲ ናይ ሃይማኖት ኣቦ ቀጥታ ንባብ ክኹን ካብቲ መወከሲ ነንብቦ መፅሓፍ ቅዱስ ይኹን አንቢብናያ ዘይተረዳእና ከዓ ከም ዝድየና መምህር ሳራ ዝሓተትኡ ከዓ እዚኣ ኣይበረህትለይ ንብሎ መምህር ዘድልዮ እንተልዩ እውን
تجزينا يقوى مو جزينا نتقمله حراي زغونا حسابات تلينا زستنتنايو جزيل لنا كنقبل نخلينا نتجزينا نخنتقمله جن أبونا أبي ملأك سلام على معدان غيرهم كمون زغونا نبغاتكم ناب حزبي زحبر حبريتا حبيرهم بصلوت كعسولنا ناب أبونا أب على معدان كهبونا ناب أبدو مهرت نابونا بخبري أدم راية ربنا كبرنا مسكانا أملاخ يخون قلقلتكم بعرف من البات يخونا نقرت لنا جزيه ألو شوعتنا 4 كلتانيو زلو جن أتي تزمر مزمور زماري ملاخت يسمع لنا تنا بريك الزمر اللي ينبركي كلكم أبز قبائي زلكم دما نتات تزمرت مزمور لتقسيز سنكم كموين كاب بولين كاب حدشن موكسي زحفو زدالو قدي تشورلس توهبكم معرفات بمن باب صنعكم كلكم زمن أقلقلتكم يبارخ أبا قصري 30 كفل 30 شمانتن قصري 23 24 أبزي شاموناي كفل زي مليسو كم زبالين نعبن ولدن نمنفس قدسن تنتن تفساميتن كابزي بلوم نفلت إنا ولد قنا بدحراي زمن بفقاد أبوء منفس قدسن سب خون فتوي أبتي شاموناي كفلن تايلو إزبلنا نعبن نولدن نمنفس قدسن سي مجمرتان تفساميتن يابلومن اتي انتن كابتن انتن تفساميتن زيبلوم حدا ولدقنا بدحراي زمان بفقاد أبوءن منفس قدسن سب خون فتوي سب خون كله أملاخنتو أيطفأن أملاك خون كله دما سب أبونتو دما أيطفأن أبتا قطر 14 أبن منفس قدسن قنا بزخونة نجر سجا خمز لباسو وينساتهم بسجا مكرا كمز تقبلوا أي نفلتن إنا كاب سلاسي حدا كاب أبن ولدن منفس قدسن اتسجا زلبس بدحراي زمن قويتا إيو أبن منفس قدسن قنا بزخونة نجر وي أبزخونة صحفوين أين رخبانينا نساتهم سجا خمز لوسو بسجاون مكرا خم تقبلوا أين فلتنينا أبوتاتنا وناي مهارونان أمت حفتناون يلن انتاي دعا اتن اجزيابير آب أرأيون بهلاوي زم عراريون حدا قال بينو توارده اتن اجزيابير أبو برأيون بهلاويون زم عراريو حدا قال بينو توارده قال زبلو زلون نماني نقويتانا يسوس كرساسيو ملك عساب لبيسو دماء
بسقا تقلصي قال بمجمرتا نبره اتقال دما بأملاخ نبره اتقال دما أملاخ نبره الزبل وانجيل يوحنس معراف حاده بزح نبابلنا أمسيئة أبتفل عليه نبابات مالتيو ملك عسب لبيسو دما بسقا تقلصي حجي اتنعانا مسيلو بسقا تقلصي كاب ابن ولدن منفس قدسن حدمني ولدي مالتيو بسقاو نحاتيات من انتخط الفقدما بمثال حاتياتن ياسب من انتانا مكرا تقبله زي نايلومي كالا اي شومنا شومن همامات لنا بصوم بسجدات بقدسات مصحفتي من باب زقننايو انتا اندحرلنا بسقا مكرا زتقبلكا بسقاو نحاتيات كتفق دما بمثال حاتياتنيا سقا مئنتانا مكرا تقبله نعنا كاب حاتيات ناس أخجبر كمتا حفتنا ممر سارة زنببتا كلمة إساياس عرف 53 أبوناون زبر هو نحمامنا بحمامو نقصلنا دما بقصلو فوسنا زبل تنبت أبزياد مالك بسقا نحاتيات من تغطف دما بمثال حاتياتنيا سقا مئنتانا مكرا تقبله نحاتياتنا كتفق نحاتياتنا كدمسس بسقاو نحاتياتنا كتفق سنتاي قبره بمثال حاتياتنيا سقا مئنتانا مكرا تقبله من እግዚአብሔር ወልድ እቲ ካብ ኣዴና ቅድስት ድንግል ማርያም ካብ ስጋኣ ስጋ ካብ ነፍሳ ነፍሲ ወሲዱ ፍጹም ኣምላኽ ፍጹም ሰብ ዝኾነ ብስጋ መከራ ተቀበለ ብስጋ ሞተ ብመለኮት ግና ህያው ኮነ እቲ ኩሉ ዝተቀበሎ ብስጋ መከራ ድማ ንመን ከድሕን እዩ እንተደኣይልና ንዓና ከድሕን ሓራ ከውፅእ ናፃ ክገብር ተባኢስናዮ ነርና ክተዓረቀና ርሒቅና ነርና ከቅርበልና ኣብ መንጎና መንደቅ ሓጢኣት ነሩ ኣብ መንጎና መጋረጃ ሓጢኣት ነሩ ነቲ መንደቅ ሓጢኣት ኣፍሪሱ ነቲ መጋረጃ ጽልኢ ንሕና ከይንሪኦ ከዊልና ዝነበረ ቀዲዱ ኣብ ክልተ ድማ ምስ ርእሱን ዝዓረቀና እሞ ኣምላኽና ምስጋና ንዕኡ ይብፅሓዮ ከምቲ ኣቦና ዝበልዎ ንስጥሮስ ግና ኣብ ሩባ ዮርዳኖስ ክጥመቕ ከሎ እዩ ሓዲርዎ ከም ተባህለ ነቲ ናይ ባዕሉሲ ናይ ፀጋ ብሓፂሩ እንታይ ማለት እዩ ፍጡር ታራ ሰብ ማለት እዩ እዚ ኩሉ ነንብቦ ዘለና ግና ታራ ሰብ ከም ዘይኮነ ፍጹም ሰብ ፍጹም ኣምላኽ ምዃኑ እሞ ብከምዚ ተረዲእና ድማ ንሕና ከምቲ ንሱ ዝብለና ኮይና ክንመላለስ እግዚኣብሔር ንኩልና ይሓግዘና ምናልባት ሕቶ ተለና ወይ ድማ ዘስተንተናዮ ተሎ 10 ደቂቕ ኣሎና ክንጥቀመሉ ንኽእል ኢና ክሳብ ሕቶ ወይ ርእቶ ደለና ኣቦና እውን ማዕፀው ገብሩልና ክልኦም ግን ሓበሬታ እታ ዓርብን ገብራ ዝነበርና ባይብል ስታዲ እዞም ዓበይቲ ደቅና ተምሃሮ ናይ ካሌጅ
بقرب زجمروا مأكاب نفسسا 7 قصم بصيحهم سلازلو عربي اما ابو دما ناي بوتات مهلاو اقداسي سلازخونه بعلم كبتا اكبو دقنا دما እግዚአብሔር ዝኸፈቶ ሓድነት ዝኸፈቶ ማዕዲ ኢልና ዓርብ ምእንቲ ምስኦም ዝጣመና ከነ ምስኻ በቦታት እታ ዓርብ ዝነበረት ናይ ዓበይቲ ባይብል ስታዲ ትምህርቲ መጽሐፍ ቅዱስ ናብ ሐሙስ ቀይርና ያለና ማለት እዩ ኩሉ ግዜ ብዙም እዩ ኣብ ዘለናዮ ኮይና ኢና ግን ኣብ ክንዲ 6 ፈረቃን ጀሚርና 8 ፈረቃን ኢና ንውድእ ነርና ዓርቢ ሐሙስ ግና ልክ ከምዚ ናይ ሶሉስ ከም ናይ ረቡዕ 6 ጀሚርና 8 ክንውድእ ኢና ንብል ዘለና ሞ ካብ ጽባሕ ሐሙስ ጀሚርና እታ ናይ ዓርቢ ዝነበረት ትምህርቲ መጽሐፍ ቅዱስ ባይብል ስታዲ ናብ ሐሙስ ቀይርና ያለና ጽባሕ እውን ክንሕብር ኢና ድሕር ጽባሕ ሐሙስ ከም ሰዓት እዚ ሰዓት 6 ድማ ንባይብል ስታዲ بسلام الرخبنا صباح ونحبرنا نفلطم نحبر ምናልባት ኣብዚ ዓርብ ዝኣትው ኣብዚ ዘይ የለው ኩሉ ኩልዮም ምናልባት ግን ጽባሕ ድማ ክንደግሞ ኢና እሞ እዚኣ መቀያራት ገርና ኣለና ነታ ናይ ደቅና መንቲ ክንሓብሮም ስለዝደለና እሞ ስለ ኩሉ ኣምላኽና በግዚኡ ዝግበር ኣገልግሎት ንኣምላኽ ንኽብሪ ንዓና ድማ ምስ ኣምላኽ መተዓረቀ ድማ ይግበረልና ስለ ኩሉ እግዚአብሔር ምስጋና ይብጽሐዮ ኣብዚኣ ወዲየ ኣለኹ ኣቦና ቁርብ ደቃይቅ ኣሎ ትብልዎ ተሎ ድማ ቃለ ሕይወት የስማዓልና ምናልባት ኣቦና እተን ተሪፈን ዘለዋ ደቃይቅ ክንጥቀመለን ዕድል ሂቦምና ኣለዉ ዝኾነ ሓሳብ ሕቶ ይኹን ዘስተንትነ ይኹን እንተልዩ እቲ ግዜ እውን ክንጥቀመሉ ኣቦና ሂቦምና ኣለዉ ካብ ዝኾነ ካብ ጉባኤ እንተልዩ ሕራይ እግዚኣብሔር ንዝኽርስሙ ይኹን እቲ ናይ ዓርቢ ዝነበረ ናብ ሐሙስ ተቐይሩ ዘሎ ከምቲ ኣቦና ዓበይ መልኣከ ሰላም ዝበልዎ ኣብ ዞሚ ኣብ ዝኾነ ቦታ ኣብ ዝኾነ ግዜ ክንከታተሎ ንኽእል ኢና እዚኦም ኣብ ከባቢ ዲሲ ሜሪላንድ ቨርጂኒያ ዘለና ግን እቶም ደቀና እንታይ ከም ዝመሃሩ እቲ መደባት እንታይ ከም ዝመስል ዓርቢ ምሸት መፂና ክንሪኦም ክንሳተፍ ዕብየት ናይ ደቅና ርኢና ዘለና ሓሳባት ከዓ ንስኣቶም ክንመሃር ቶም ዝጥዕመና ዓርቢ ድሕሪ 6 ፈረቓን ዘሎ ግዜ መፂና ኣብ ጸሎት ክንሳተፍ ኣብቶም ደቅና ክንሳተፍ ንዓና ዓብ በረኸት እዩ ንደቅና እውን ዓብ ሞራል እሞ ቶም ዝጥዕመና ከዓ መፂና ክንሪኦም ቤተክርስትያን ትዕድማላ ሕራይ ኣቦና ብጸሎት ክትዓጽውልና ዝኾነ ምልክት ኣይርእና ኣለኹም ሕራይ ክብርና ምስጋናና ኣምላኽ ይኹን ስመ አብ ወወልድ መንፈስ ቅዱስ አሐደ አምላክ አሜን ቅዱስ እግዚአብሔር አምላክና ንኽንጅምር ኃይል ሂብካ ዘነቃቃሕኻና ጀሚርና ክሳዕ ንፍጽም ድማ ቅዱስ መንፈስካ ስለ ዘይተፈልየና ክብረና ምስጋናን ንዓኻ ይኹን እቲ ኩሉ ክንምሃሮ ዘምሰና ድማ ኣብ እምነትና ዘጽንዕ ብመንፈስ ዘዕቢ ናብ ሰማይ ዘጠምት ተኣዘዝናዮ ዘፈጽም ናብ ስነ ምግባር ዘበቃዕ ድማ እግበረልና ኣሜን ኣምላኽና ዝንመሃሮ ዘለና መፍረዲና መኮነኒና ዘይኮነስ እንታይ ደኣ መጽደቂና ግበረልና ኣሜን እዚ ቅንያት ትንሳኤ እሞ ትንሳኤ ክንዝክር ከለና ንሕና ድማ ኣምላኽና ኣብ ምውት ግብሪ ተሊና ናብ ህያው ግብሪ ኣብ ግብሪ ሓጢኣት ተሊና ናብ ግብሪ ጽድቂ ክንትንስእ ንስኻ ሓግዘና
ምክንያቱ ከምቲ ንስኻ ንመስዒርካ ተንሳኻ ኩሉ ናብ ሞት ዘብፅሕ ሕማቕ ነገር ንሕና ድማ ረጊፅና ብመንፈሳዊ ዓወት ክንትንስእ ሕጂ እውን ክብሪ ትንሳኤ ከም ንርዳእ ግበረልና ትንሳኤና ብኽዳን ብብልዕ መስተ ዘይኮነስ እንታይ ደኣ ብመንፈሳዊ ዕብየት ክኸውን ምስግጋር ክኸውን ኣምላኽና ሕጂ እውን ንስኻ ርዳኣና ንዓለም ኩሉ ድማ ሰላም ካውርደላ ነዛ ዘለናየ ሃገር ሰላም ሃባ ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና በረኸት ኣዴና ቅድስቲ ድንግል ማርያም ክፈለና ኣብዛ ሰዓት እዚኣ ኣብ ሕማም ኣብ ሓዘን ኣብ ስቃይ ኣብ መከራ ኣብ እህታ ዘለው ድማ ኣምላኽና ንስኻ ቆላሕ በለልና ምሳና ስለ ዝወዓልካ ነመስክነካ ምሳና ክትሓድር ድማ ንምዕቆበካ ሰላም ኣውዒልካ ንኣኻ ነመስክነካ ሰላም ከተሕድረና ድማ ኣምላኽና ናባኻ ንፅጋዕ ኣለና ስለ ኩሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓብሳና ደገልና ክፋድሕነና እምበር ኣብ ፈተና ይትእትወና በጌፍርሓየ ክብሪ ንዘለዓለም ናትካ ኢማ ኣሜን ኦ ዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኹ እውን ድንግል ኢኺ ወደ እግዚኣብሔር ፅባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ኃጢአትና ሰሪየልና ኣፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታህ ወይ ሽረይ ንሲኖ ኣምላክን መድኃኒትና ኢየሱስ ክርስቶስ ካኒ ከጋና ሰረይ ኃጢአት ደምሳሲ ኣበሳ ወልዱ ለብሩ ከሳቴ ብርሃን አንቱም ዓብዮ ካህናት ዓብዮ ዲያቆናት እዱ ኣነሳድጎ ህፃናት በበስምክሙ ክንፍታነ ወንፃነ ይረሴንስ ክልዋን ሰማያት ዚዮ መሃረነ ክርስቶስ መልዓ 12 ዚዮ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ መልዓ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ብዘት ዘለና የቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ኣምላኽ ይኹን ብሩኽ ምሸት ትግበረልና ንኩልኩም ድማ ስለ ግዜኹም ኣገልግሎትኩም ባረኽ ኣምላኽ ብሩኽ ለይቲ አሜን ኣሜን ኣቦናይ ብሩኽ ለይቲ ንኩልና ፅቡቅ ምሸት ኣምሲና ልዋም ለይቲ ካግበረልና አሜን እና ካብቲ ደዓበየ ክብሪ ከብፅሖም ከዓ ጸሎትና እዩ ኣቕመና ለይቲ ኩልኩም ቃለ ሕይወት ተስማዓልና ዝብና ኣገልግሎት ምባረኽ አሜን አሜን ናይ ኩላህና ዘበና አገልግሎት ይባርክ እግዚአብሔር ንኩላህና ቃለ ሕይወት የስማዓልና አሜን ስለዝበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን ቃል ሕይወት የስማዓልና አሜን አሜን ንኩላህና ሓንሕዶም ድሓንቀኒ አሜን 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 ሰላም ቅነን ንኩላህና አሜን ቃል ሕይወት የስማዓልና ኣቦታትና ፅቡቅ ተማሂርና ድሓን ሕደሩ ብሰላም ይረኽበና ብሩኽ ለይቲ አሜን ሰላም ለይቲ ሰላም ለይቲ ሰላም ለይቲ ቃለ ሕይወት ኣቦታትና ብሩኽ ለይቲ አሜን አሜን ንኩላህና ቃለ ሕይወት የስማዓልና ቃለ ሕይወት የስማዓልና ኣገልግሎትኩም ይባረኽ አሜን አሜን ኩላህና ይባርክ እግዚአብሔር ርኅሩሕ ፈጣሪና ክሳብ ሰዓት ዝብድሓነ ሰላም ዓቂቡ ንኩሉ ኣበሳናን በደልናን ዕሽነትናን ብዓይኒ ምሕረት ጠሚቱ ኣብዚ ቅዱስ ጉባኤ ክንሳተፍ ንዝረዳእና ዝደግፈና ዘናቃቕሐና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ከምቲ ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ ምሸት ብሰላም ጀሚርና ብሰላም ክንፍፅም ዝረዳእና ንዝመፅእ ጉባኤና ኣገልግሎና ከዓ ብድሓነ ሰላም ዓቂቡ ብከምዚ ቅዱስ ጉባኤ ክንሳተፍ ቅዱስ ፍቃድ ይኹነልና ነቶም ለይትና ዝኾነ ሰላም ለይቲ ይግበርልና
ነቶም መዓልትኹም ዝኾነ ከዓ ብሩኽ መዓልቲ ይግበረልኩም። ሰላም ለይቲ። አሜን። Amen. Remember watching the show with your dad when I was coming to the church, and so it's a little bit surreal for me to be here, but so glad to have the opportunity and to chat with you this evening. Absolutely.